ምሳኻ ምላወይ ሰላምካ ይመልኦ ንልበይ ከስተንትን ምሳኻ ምዃነይ ፍቕርኻ ይመልኦ ንልበይ። ኣሜን። ክሓስብ ክሓስብ ምሳኻ ምላወይ ሰላምካ ይመልኦ ንልበይ ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ጾር ዝኸበዶ ናባይ ይምጻእ ዝበልካ የሱሰይ ህያው ኢኻ። ሽግረይ ኩሉ ኣረኪበካ እፎይ ኢለ እነብር ኣለኹ ኣብ ሕቖኻ። ሰይጣን ዓለምን ትምኒታቱን ወሲነ ናብ የሱሰይ ኩሉ ይስማዕ። ነፍሰይ ብሓጎስ ባህ ኢልዋ ኣብ ሰማያት ምስ የሱሰይ ተሰዊራ። ጾር ዝኸበዶ ናባይ ይምጻእ ዝበልካ የሱሰይ ህያው ኢኻ። ሽግረይ ኩሉ ኣረኪበካ እፎይ ኢለ እነብር ኣለኹ ኣብ ሕቖኻ። ሰይጣን ዓለምን ትምኒታቱን ወሲነ ናብ የሱሰይ ኩሉ ይስማዕ። ነፍሰይ ብሓጎስ ባህ ኢልዋ ኣብ ሰማያት ተሰዊራ። ኣብዛ ዓለም ካብ ምሳኻ ምዃን ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ዝጥዕም ጥዑም ነገር የለን። ኣብዛ ዓለም፣ ኣብዛ ዓለም ካብ ምሳኻ ምዃን ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንልበይ። ክሓስብ፣ ክሓስብ ምሳኻ ምዃነይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክብሪ ይኹን ክብሪ፣ ኣሜን። ክብሪ ይኹን ክብሪ፣ ክብሪ ይኹን ክብሪ፣ ኣሜን። ክብሪ፣ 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 ክብሪ ይኹን፣ ክብሪ ይኹን ክብሪ። ኣብ ላዕሊ ኣብ ሰማይ ኣብ ዙፋኑ፣ ኣብ ታሕቲ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ኣብ ላዕሊ ሰማይ ኣብ ዙፋኑ ኣብ ታሕቲ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ሃሌሉያ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ፈትየ፣ ፈትየ፣ ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምሉኡ ንዓኻ ሂበካ። ፈትየ፣ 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 ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምሉኡ ንዓኻ ሂበካ። ፈትየ፣ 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 ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምሉኡ ንዓኻ ሂበካ። ክበረለይ፣ ክበረለይ የሱስ በይንኻ። ኣሜን። ክበረለይ፣ ክበረለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ንገሰለይ፣ ንገሰለይ የሱስ በይንኻ። ውረሰኒ የሱስ በይንኻ። ውረሰኒ፣ ውረሰኒ የሱስ በይንኻ። ኣሜን። ውረሰና ብሩኽ ኣቦ፣ ግዘና ብሩኽ ኣቦ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራይ ኩን፣ ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ፣ ኣምላኽ ኣሎ ኣብ ዙፋኑ፣ ኣብ ዙፋኑ፣ ግርማን ክብርን፣ ግርማን ክብርን ተኸቢቡ፣ ተኸቢቡ፣ የሱስ ኣሎ፣ የሱስ ኣሎ ኣብ ዙፋኑ፣ ኣብ ዙፋኑ፣ ግርማን ክብርን፣ ግርማን ክብርን ተኸቢቡ፣ ተኸቢቡ፣ ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ብቐደሙ ንሱ ሓያል ፍጥረት ኩሉ የሱስ ይበል። ኣምላኽ ኣሎ፣ ኣምላኽ ኣሎ፣ ኣብ ዙፋኑ፣ ኣብ ዙፋኑ፣ ግርማን ክብርን፣ ግርማን ክብርን፣ ተኸቢቡ፣ ተኸቢቡ፣ የሱስ ኣሎ፣ የሱስ ኣሎ፣ ዙፋኑ፣ ኣብ ዙፋኑ፣ ግርማን ክብርን፣ ግርማን ክብርን፣ ተኸቢቡ፣ ተኸቢቡ፣ ብቐደሙ፣ ብቐደሙ፣ ንሱ ሓያል፣ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ፣ ንሱ ሓያል፣ ንሱ ሓያል፣ ፍጥረት ኩሉ የሱስ ይበል። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። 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 ስለ ዘሎኻ። ሃሌሉያ፣ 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 ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ። ኣብ ላዕሊ ሰማይ ኣብ ዙፋኑ፣ ኣብ ታሕቲ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ሃሌሉያ። ክብሪ ይኹን፣ ክብሪ፣ ክብሪ ንዓኻ ብሩኽ ኣቦ። ክብሪ ይኹን፣ ክብሪ። ሃሌሉያ። ጥራይ ኩን ኣብ ጎንና ብሩኽ ኣቦ። ተዋጽኣና ኢኻ እስኻ ብሩኽ ኣቦ። ሃሌሉያ። ሽምካ ይባረኽ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሽምካ ይባረኽ ብሩኽ ኣቦ። ሃሌሉያ። ተገሪመ እንዴ ክንብሎ ኢና ሕጂ ኸኣ። ሃሌሉያ፣ ሃሌሉያ። ብግብርኻ ተገሪመ እንዴ ክንብሎ ኢና። ሰናይ ንምግባር ፍጹም ዘይስልኪ ብሩኽ ኣቦ። ሃሌሉያ፣ ሽምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ብታተይ ሒዘ መጺእካ፣ ኣኺሉ ዝተርፍ መሊእካለይ ኢኻ፣ ጽጋብ እዩ ቤትካ። ተመጺኤካ፣ ኣኺሉ ዝተርፍ መሊኻለይ ኢኻ። ጽጋብ እዩ ቤትካ፣ የለን ዝጎድለኒ። ዓጊበ ብኣኻ፣ ካብ ትጽቢተይ ንላዕሊ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ። መዓልቲ ህይወት ኣለውካ ዘየቋርጽ ፈልፋሊ፣ ፈጺሙ ዘይነጽፍ ኩሉ ግዜ ዝዛሪ፣ ብበረኸት ቤትካ ተቐባቢልካኒ፣ ጽምኣይ ኣርዊኻዮ ኣረስሪስካኒ። ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ። ማይ ህይወት ኣለውካ ዘየቋርጽ ፈልፋሊ፣ ዝዘንም ኩሉ ግዜ ዝዛሪ፣ ብበረኸት ቤትካ ተቐባቢልካኒ፣ ጽምኣይ ኣርዊኻዮ ኣረስሪስካኒ። ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ። ሃሌሉያ። ሰናይ ንምግባር ፍጹም ዘይትስልኪ፣ ለጋስ ወሃቢ ኢኻ ንኹሉ ጸጋዊ፣ ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ። ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ። ህያው ዘበለ ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ። ህያው ዘበለ ብኣኻ ይጸግብ። ሰናይ ንምግባር ፍጹም ዘይትስልኪ፣ ለጋስ ወሃቢ ኢኻ ንኹሉ ጸጋዊ፣ ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ። ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ። ህያው ዘበለ ብኣኻ ይጸግብ፣ ብኣኻ ይጸግብ፣ ብኣኻ ይጸግብ። ህያው ዘበለ ብኣኻ ይጸግብ። ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ። ህይወት ኣለውካ ኩሉ ግዜ ዝዛሪ፣ ፈጺሙ ዘይነጽፍ ኩሉ ግዜ ዝዛሪ፣ ብበረኸት ቤትካ ተቐባቢልካኒ፣ ጽምኣይ ኣርዊኻዮ ኣረስሪስካኒ። ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ፣ ተገሪመ ብኣኻ፣ ተገሪመ። ምግባር ፍጹም ዘይትስልኪ፣ ለጋስ ወሃቢ ኢኻ ንኹሉ ጸጋዊ፣ ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ንዓኻ ይጸግብ፣ ኢድካ ዘርጊሕካ በረኸት ተፍስስ፣ ህያው ዘበለ ንዓኻ ይጸግብ፣ ንዓኻ ይጸግብ፣ ንዓኻ ይጸግብ፣ ህያው ዘበለ ንዓኻ ይጸግብ፣ ንዓኻ ይጸግብ፣ ንዓኻ ይጸግብ፣ ህያው ዘበለ ንዓኻ ይጸግብ። ዓልለሉ መጺኡኒ ዓልለሉ፣ ዘምረሉ መጺኡኒ ዘምረሉ፣ ነዚ ጎይታ ክብሪ ዘምረሉ፣ ከበሮን በገናን ሒዘ ቃንየሉ። ዓልለሉ መጺኡኒ ዓልለሉ፣ ዘምረሉ መጺኡኒ ዘምረሉ፣ ነዚ ጎይታ ክብሪ ዓልለሉ፣ ከበሮን በገናን ሒዘ ቃንየሉ። ከበሮን በገናን ሒዘ ቃንየሉ። ምስጋናይ እትፈትዎ ኢኻ እሞ ኣምላኸይ የመስግነካ፣ ኣምላኸይ የመስግነካ። ኣምልኾይ ትፈትዎ ኢኻ እሞ ኣምላኸይ የመስግነካ፣ ኣምላኸይ የመስግነካ፣ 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 የመስግነካ። ሃሌሉያ። ሽምካ ይባረኽ። ሃሌሉያ። ክብሪ ዘበለ ንዓኻ ይኹን ብሩኽ ኣቦ። ሃሌሉያ። ንስኻ መገረም ኣምላኽ ኢኻ። ሽምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ሽምካ ይባረኽ። ሃሌሉያ። ሽምካ ይባረኽ። ሃሌሉያ። ተመስገን ብሩኽ ኣቦ። ሃሌሉያ፣ ሃሌሉያ። ሽምካ ይባረኽ። ኣምልኾና ድሓር ክንቅጽል ኢና። ናብ ዝቕጽል መደብና ክንሰግር ኢና። እግዚኣብሔር ይባርኩም። እግዚኣብሔር ኣምላኽ ይባረኽ። ኣምላኽ እስራኤል ይባርኩም ንኹልኹም። ኣብዚ ዘብጽሓና ኣምላኽ ክብሪ ክህቦ ደሊ። ብሓይሉ በጺሕና ኣለና። እግዚኣብሔር ኣምላኽ ይባረኽ። ሎሚ ኣብ ማእኸልና ኣጋይሽ ኣለዉ። ድሓር ዘለኣለም ይላለየና ከም ተስፋ ገብር። ሕጂ ግን ቃል ኣምላኽ ክንመሃር ኢና። ሓውና ፓስተር መስፉን ኣብርሃም፣ ኣቦ መንበር ናይ ሰሜን ኣሜሪካ፣ ንሱ ቃል ኣምላኽ ክምህረና እዩ። ንፓስተር መስፉን ዘይትፈልጥዎ ዘለኹም ብዙሕ ኣይመስለንን እዩ። መቃልስቲ ኢና። ብዙሕ ዓመት ብሓንሳብ ተቓሊስና ኣለና። ኣብ ደገ ክንደይ ቦታ ኳሕኲሕና ኣለና። ኣብ ገሊኡ ተሰጒጉና ኣለና ብሓንሳብ። ኣብ ገሊኡ በብዓይነቱ ኣሕሊፍና ኣለና። ብዙሕ ዜርና፣ ኣሜሪካ ብዙሕ ዜርና ኢና ክሳዕ ካናዳ። እና ኣምላኽ ይመስገን ዕድልን ግዜን ሂቡና፣ ዕድመ ወሲኹልና። እኖ ሕጂ ኸኣ ኣብዚ ኣለና። ፓስተር ንዓና ኣብዚ ተባረኽ። ክብሪ ንእግዚኣብሔር ይኹን። ከመይ ቀኒኹም? ከመይ ኣለኹም? ብኹሉ ሸነኽ ደሓን ዶ ኣለኹም? ናብራ ህይወት ከመይ ኣሎ? ብኹሉ ኩርናዕ፣ ስራሕ፣ ሓዳር፣ ህይወት፣ ኩሉ ሰላም ዶ ኣሎ? ክብሪ ንእግዚኣብሔር ይኹን። ኣምላኽ ሰናይ ፍቓዱ ኮይኑ፣ እዚ መዓልቲ እዚ ኣብ ዕድሜና ወሲኹ፣ ጥዕና ሂቡ፣ ሓይሊ ሂቡ፣ ካብ ኩሉ ዝበልጽ ከኣ ኣብ ቤቱ ምስቶም ቅዱሳኑ ኮይንና ከነምልኽ፣ ንህያው እግዚኣብሔር ክንሰግደሉ ዕድል ስለ ዝሃበና፣ ፎር ግራንትድ ኣይንወስዶን ኢና። ንእግዚኣብሔር ኣምላኽና ክብሪ ንህቦ። ክብሪ እስከ ሃብዎ። ኣብ ቤቱ ክትርከቡ ዝረድኣኩም። ካልእ ከኣ፣ እቶም ኣብ ጎንኹም ዘሎ፣ ብየማንኩም ዘሎ፣ ብጸጋምኩም ዘሎ ሓውኹም፣ መዋርስትኹም፣ መዋርስትና፣ ዘለኣለማውያን ኣሕዋትና እዮም ምሳና ዘለዉ ብጎንና። ኣብዚ ምድሪ ጥራይ ኣይኮናን፣ ኣብ ምድሪ ዘለዉ ኣሕዋትና ብስጋ ብጎይታ እንተ ዘይኮይኖም ኣብ ምድሪ ጥራይ እዮም ኣሕዋትና። እቶም ናይ ሰማይ ኣሕዋትና ግና ዘለኣለማውያን ኣሕዋትና እዮም። ስለዚ ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ጽቡቕ ጌርኩም ሰላም በልዎ። ሃግ ሃቦ። ንዓኻ ኣብዚ ቦታ እዚ ብምርኣየይ፣ ኣብ ቤት እግዚኣብሔር ብምርኣየይ ብናይ ኣስመራ ኸዓ እንተ ደሊኹም ከዓ ኸይፍ ኢለ ኣለኹ፣ ተኸይፈ። ክብሪ ንእግዚኣብሔር ይኹን። ንሕና ዝተዓደልና ህዝቢ ኢና። ኣምላኽ ዝፈልጥ ህዝቢ ዝተዓደለ ህዝቢ እዩ። የሱስ ክርስቶስ ዝተቐበለ፣ ኣብ ህይወቱ ዘእተወ፣ ጎይታን ኣምላኽን ኢሉ ዝተቐበለ ሰብ ዝተዓደለ እዩ። ኣብ ሰማይ ስፍራ ዝረኸበ፣ ኣብ የማን ኣምላኽ ዝተቐመጠ፣ ብመንፈስ ቅዱስ ዝተመልአ፣ ክብሪ እግዚኣብሔር ዝለበሰ፣ ኣብ ቅድሚ ዓይኒ እግዚኣብሔር ዝኸበረ ሰብ ዕድለኛ እዩ። ነቲ ብጥቓኹም ዘሎ ኣነ ዕድለኛ እየ በልዎ። ከማይ ዕድለኛ የለን። ዕድለኛ እየ። ናይ ክርስቶስ ብምዃነይ ዕድለኛ እየ። ክርስትያን ብምዃነይ ዕድለኛ እየ። ናይ ዘላለም ህይወት ብምርካበይ ዕድለኛ እየ። ናይ ኣምላኽ ፍቕሪ ብምጥዓመይ ዕድለኛ እየ። ምሕረት እግዚኣብሔር ብምርካበይ ዕድለኛ እየ። ከማይ ዕድለኛ የለን። ክብሪ ንእግዚኣብሔር ይኹን። ስለዚ ኸማና ዕድለኛ የለን። እግዚኣብሔር ይመስገን። ኩላህና ካብ ዘለና ሓፍ ክንብል ኢና ንኽብሪ ኣምላኽ። መጽሓፍ ቅዱስና ሒዝና እንተሊና ኸዓ ኩላትና ሒዝና ክንከውን ተስፋ ይገብር። ኩላትና ሕጂ ብሓደ ክንሰማማዕ ኣለና። ኩላትና ክንሰማማዕ ኣለና። እታ ንሰማማዓላ ሓንቲ ነገር ከዓ መጽሓፍ ቅዱስኩም ሒዝኩም ኣለኹም። እዚ ኣብዚ ተጻሒፉ ዘሎ ኩሉ መንፈስ ኣምላኽ ዝነፈሶ ጽሑፍ ካብ ኣፍ እግዚኣብሔር ዝወፀ ቃል ምዃኑ ክንሰማማዕ ኣለና። እንድሕር ደይ ንሰማማዕ ኮይንና ኣነ ካልእ ክዛረበኩም ኣይክእልን እየ። ኣብዚኣ ዘላ እየ ዝዛረበኩም፣ ቃል ኣምላኽ እየ ዝነግረኩም። ቃል ኣምላኽ ምዃኑ እንድሕር ደይ ተሰማሚዕና እንታይ ትርጉም ኣለዎ? ኣብዚ ተጻሒፉ ዘሎ 66 መጽሓፍቲ የውጣ ከይተረፈ፣ ሕንጻጽ ከይተረፈ ካብ ኣፍ እግዚኣብሔር ዝወፀ መንፈስ ኣምላኽ ዝነፈሶ ጽሑፍ ከም ዝኾነ፣ ቃል እግዚኣብሔር ከም ዝኾነ ኩላህና ክንሰማማዕ ኣለና። ሕጂ ኩላህና መጽሓፍ ቅዱስ ኣልዒልና ክንእውጅ ኢና ሓደ ኣዋጅ። ኩላትና ብሓንሳእ ኮይንና እዚ መጽሓፍ ቅዱስ እዚ ንበል ናተይ እዩ። ስለዚ ገንዘብ ከፊልኩም ገዚእኩሞ ኢኹም። እቲ ኣብኡ ተጻሒፉ ዘሎ ኩሉ ግና ኣይሰማዕኩኹምን። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና ኮፍ ከይበልና ከለና ካልኣይ ጢሞቴዎስ ኣውፂእና ከነንብብ ኢና እሞ ሓፂር መልእኽቲ ኣሎኒ፣ ንሱ እየ ከካፍለኩም። ካብ ጢሞቴዎስ ካልኣይ ምዕራፍ፣ ካልኣይ ጢሞቴዎስ ካልኣይ ምዕራፍ ካብ ጥቕሲ 1 ጀሚሩ ስጋዕ ጥቕሲ 7 ዘሎ ከነንብቦ ኢና። ኣታ ወደይ፣ ኣታ ወደየ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ድልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮይንካ መከራ ጽገብ። ዓቀይታይ ናብ ኲናት ከይዱስ ነቲ ዝዐቀዮ ምእንቲ ኸስምሮ ኢሉ ብናይ መነባብርኡ ዝጠላለፍ የልቦን። ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቃለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኣብ ቅድሜኻ ኢና ዘሎና እግዚኣብሔር። ሎሚ ሕድሪ ነመሓላልፈሉ ካብ ሓደ ወለዶ ናብ ሓደ ወለዶ ናይ ምቅብባል ግዜ፣ ከምቲ ኣብ መንጎ ሙሴን ኣብ መንጎ ኢያሱን ዝኾነ፣ እግዚኣብሔር ኣምላኽና ሎሚ እቲ ስርዓት እቲ ክንገብር ተዳሊና ኣሎና። ጎይታዬ ኣብ ማእከልና ተረኸብ፣ ብመንፈስ ቅዱስ ምርሓና። ንቓልካ ሕጂ ክንምርምሮ ከለና ኣብ ቃልካ ምግላጽ ሃበና። ንስኻ መሃረና። ኣብ ልብና ዝተርፍ ዘይንርስዖ ቃል ሃበና። ኩሉ ክብሪ ንስምካ፣ ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። እዚ ካልኣይ ጢሞቴዎስ ሃዋርያ ጳውሎስ ክጽሕፎ ከሎ፣ ናብ ጢሞቴዎስ ናይ እምነት ወዱ እዩ ጽሒፍዎ። ቅድም ኣብ ሮም ተኣሲሩ ነይሩ። ኣብቲ ቅድም ተኣሰረሉ ማእሰርቱ እቶም ኣይሁድ ከሲሶሞ ዝተኣሰረሉ ግዜ ሃዋርያ ጳውሎስ ናይ ምፍታሕ ተስፋ ነይርዎ እዩ። ካብ እስር ቤት ተፈቲሑ። ሕጂ ግና እዚ ካልኣይ መልእኽቲ ናብ ጢሞቴዎስ ዝጸሓፈሉ እዋን እንደገና ንኻልኣይ ግዜ ክእሰር ዝዳለወሉ ዝነበረ እዋን እዩ። እዚ ካልኣይ ግዜ ማእሰርቱ ድማ ሃፀይ ኔሮ እተባህለ ጨካን ገዛኢ ንጉስ እቲ ድልየቱ ስለ ዘይተኸናወነሉ ነቲ ድልየቱን ሕልሙን ንምምላእ ኢሉ ዝገበሮ በደል ንምሽፋን ኢሉ እቲ በደሉ ነቶም ሰዓብቲ ክርስቶስ ዝኾኑ ኣመንቲ ክርስትያናት እዩ ጠቂንዎም። በዚ ምኽንያት ድማ ንኹሎም ኣመንቲ ሰዓብቲ ክርስቶስ ዝኾኑ ብኣልማማ ክእሰሩን ክቕተሉን ኣዋጅ ኣውፅአ። ብመሰረት እቲ ኣዋጅ ኔሮ ድማ ንኹሎም ኣመንቲ ኣዝዩን ዘይተኣደነን ዘስካሕክሕን ስደትን መከራን ሞትን ክወርዶም ጀመረ። ኣብዚ ግዜ ጸበባ እዚ ድማ እዩ ሃዋርያ ጳውሎስ ነዚ ካልኣይ መልእኽቱ ናብ ጢሞቴዎስ ዝጸሓፎ። እቲ ብኣይሁድ ተኸሲሱ ተኣሰረሉ ግዜ ቀዳማይ ማእሰርቱ ንምፍታሕ ሙሉእ ተስፋ ነይርዎ እዩ። ኣብ ፊልጲ ምዕራፍ 1 ጥቕሲ 19፣ ኣብ ጥቕሲ 25፣ ጥቕሲ 26፣ ኣብ ፊልጲ ምዕራፍ 2 ጥቕሲ 24፣ ኣብ ፊልሞን ምዕራፍ 1 ጥቕሲ 22 ክፍታሕ ተስፋ ከም ዝነበሮ ኣብኡ ገሊጹ ኣሎ። ኣብ ርእሲኡ ድማ ኣብ ቤት ማእሰርቲ ኮይኑ ከይተኸልከለ ኣገልግሎቱ ክምልእ ዕድል ነበሮ። ኣብ ግብረ ሃዋርያት 28 ክንሪኦ ንኽእል ኢና። እዚ ካልኣይ ማእሰርቱ ግና ምሕረት ዘይርከቦ ናብ ሞት ዘምርሕ ናይ መወዳእታ ማእሰርቲ እዩ ዝነበረ። ካልኣይ ጢሞቴዎስ ምዕራፍ 2 ጥቕሲ 9፣ ምዕራፍ 4 ጥቕሲ 6 ክንሪኦ ንኽእል ኢና። እቲ ሽዑ ዝወረደ መከራን ስደትን በቲ ሽዑ ዝወረደ መብዛሕትኦም ፈተውቲ ጳውሎስ ዝቐርብዎ ዝነበሩ መገላግልቱ ፈሪሆም ንጳውሎስ ጠንጢኖሞ ኣዝቢጦም ገዲፎሞ ንበይኑ እዮም ከይዶም። ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 15፣ ኣብ ራብዓይ ምዕራፍ ጥቕሲ 9 ስጋዕ 12 ዘሎ በይኑ ተሪፉ። ኩሎም ገዲፎሞ። ዛሕሊ እዩ ነይሩ፣ መከራ እዩ። ናይ መወዳእታ ግዜ ምዃና ፈሊጡ ኣሎ። ሞት ምዃና ኣብ ቅድሚኡ ዘላ ተረዲእዎ ኣሎ። ሕጂ ኣብቲ ናይ መወዳእታ ግዜ ኮይኑ እዩ ደብዳቤ ዝጽሕፍ ዘሎ። እዚ ስእሊ እዚ ክትርእይዎ ይደሊ። ሃዋርያ ጳውሎስ እታ እዋን እቲኣ ኣገልግሎቱ ዝዛዝመላ ናይ መወዳእታ እዋን እያ ነይራ። ንሱ ብመስዋእቲ ከም ዝሓልፍ ኣርጊጹ ኣብቲ ውሽጡ ፈሊጡ ነይሩ፣ ብመንፈስ ቅዱስ እውን ተገሊጹሉ ነይሩ። ኣብታ ናይ መወዳእታ ቦታ እዩ በጺሑ። ስለዚ ክኸይድ ምዃኑ ስለ ዝፈለጠ እቲ ሓቂ ብምሉእ ካብ እግዚኣብሔር ዝተገልጸሉ ሓቂ ሕድሪ ተዋሂብዎ ዝነበረ ካብ ጎይታ ይውድእ ስለ ዘሎ እቲ ዝተዋህቦ ሕድሪ ከመሓላልፍ ግድን እዩ ነይሩ። ከመሓላልፎ ኣለዎ እቲ ሕድሪ። እቲ ሕድሪ ከመሓላልፎ ከሎ መጀመርያ እቲ ሕድሪ ንጢሞቴዎስ፣ ድሕሪኡ ኸዓ ነቲ ዝስዕብ ብድሕሪ ጢሞቴዎስ ዝመጽእ ወለዶ እዩ እቲ ሕድሪ ዘመሓላልፎ ነይሩ። በዚ ምኽንያት እዩ እቲ ሕድሪ ከመሓላልፍ ኢሉ እዩ ንጢሞቴዎስ እዛ ደብዳቤ እዚኣ፣ እዛ ካልኣይቲ ደብዳቤ ዝጸሓፈሉ። ሕጂ ክንሕዞ ዝደሊ ምሕልላፍ ሕድሪ ኣሎ። ሕድሪ ይወሃበካ፣ እቲ ሕድሪ ኣኽቢርካ ትሕዞ፣ እቲ ሕድሪ ትከናኸኖ፣ ከምቲ እተዋሃበካ ጌርካ፣ ከምቲ እቲ ዝሃበካ በዓል ሕድሪ፣ ከምቲ ዝበለካ ጌርካ ተጠንቂቕካ ሕድርኻ ሒዝካ፣ ኣብ መወዳእታ ኸዓ እቲ ሕድሪ ንኻልኦት ከተመሓላልፍ ግድን እዩ። ሕድሪ ይመሓላለፍ እዩ። ክርስትና ሕድሪ እዩ። ኣገልግሎት ሕድሪ እዩ። ጸጋ ዝወሃበና ንኣገልግሎት ብሕድሪ እዩ ዝወሃበና። ስለዚ ሃዋርያ ጳውሎስ እዚ ሕድሪ እዚ ከመሓላልፍ ስለ ዝደለየ፣ እቲ ግዜና ሓጺር ስለ ዝኾነ፣ ገለ ገለ ነጥብታት ክህበኩም ይደሊ። መጀመርያ፣ ሕድሪ ንመን እዩ? ሕድሪ ዝወሃብ ንመን እዩ? ንመን ትህቦ ሕድሪ? ኣብዚ ምዕራፍ እዚ፣ ኣብዚ ዘንበብናዮ፣ ኣብ ካልኣይ ምዕራፍ ካልኣይ ጢሞቴዎስ፣ ኣብ ጥቕሲ 2፣ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰባት ሕድሪ ሃቦም። ሕድሪ ንመን እዩ? ንእሙናት። እግዚኣብሔር ንዓና ሕድሪ ክህበና ከሎስ እሙናት ቆጺሩና እዩ ሕድሪ ሂቡና። ክገብርዎ ይኽእሉ እዮም ኢሉ እዩ ሕድሪ ሂቡና። ክሕልውዎ ይኽእሉ እዮም ኢሉ እዩ ሕድሪ ሂቡና። ሕድሪ ንእሙናት እዩ። እሙናት እንተጠፊኦም፣ እሙናት እንተዘየለዉ፣ ሕድሪ ኣይሕሎን እዩ። ኣብ ምሳሌ ምዕራፍ 20 ጥቕሲ 6 ከምዚ ኢሉ ኣሎ፣ ርሕራሔኦም ዘውርዩ ክንደይ እዮም? ብዙሓት እዮም። እገብር እየ ዝብሉ ብዙሓት እዮም። ከማይ ገይሩ ዝሰብኽ የለን። ኣነ እኮ ዘማሪ እየ፣ ኣነ እኮ መምህር እየ፣ ኣነ እኮ ተነባይ እየ፣ ነቢ እየ፣ ኣነ እኮ ሃዋርያ እየ። ልብኻ ክስጋዕ ትሓብጥ። ብዙሓት ርሕራሔኦም የውርዮም። እቲ ቃል ኣምላኽ ቀጺልና ከነንብቦ ከለና ኣብዚ ምሳሌ ብዙሓት ርሕራሔኦም የውርዩ፣ ግናኸ ንእሙን ሰብ መን ይረኽቦ? ንእሙን ሰብ መን ይረኽቦ? ኣብ መዝሙር ዳዊት ምዕራፍ 12 ኸዓ እቲ ዘማራይ እናተገረመ ከምዚ ኢልዎ፣ እግዚኣብሔር ደጊ ሰብ ተሳኢኑ፣ ኣብ ማእከል ደቂ ሰባት እውን እሙናት ጠፊኦም እዮም እሞ ኣድሕን። እሙናት እንተዘየለዉ ሓቂ ኣይሕሎን እዩ። እሙናት እንተዘየለዉ ኣብ ቤተ ክርስቲያን፣ ቤተ ክርስቲያን ኣይትጸንሕን እያ፣ ትፈርስ። ኣብ ሃገር እሙናት እንተዘየለዉ ሃገር ትወድቕ። ኣብ ሓዳር ሰብኣይን ሰበይትን እሙናት እንተዘይኮይኖም ሓዳር ትፈርስ፣ ቤተሰብ ይፈርስ። እዚ ዘማራይ እዚ ክዛረብ ከሎ፣ እግዚኣብሔር ደጊ ሰብ ተሳኢኑ፣ ኣብ ሃገር ከዓ እሙናት ጠፊኦም ምስ በለ፣ ኣድሕን፣ ኣድሕን። እሙናት ተዘየለዉ ሕድሪ ኣይጸንዕን እዩ። እሙናት እንተዘየለዉ እቲ ናይ ሓቂ ሕድሪ ንቤተ ክርስቲያን ኣብታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ እንታይ ክትገብር ምእንቲ ክትፈልጥ እጽሕፈልካ ኣለኹ። ናይ ሓቂ ሕድሪ ኣብታ ዓንድን መሰረትን ዝኾነት ቤተ ክርስቲያን ናይ ሓቂ ሕድሪ ተዋሂብዋ ኣሎ። እሙንነታ ቤተ ክርስቲያን ተጥፊኣ ልክዕ እቲ ዓንዲ ከም ዝፈርስ እዩ፣ መሰረት ከም ዝፈርስ እዩ። ነቲ ሓቂ ዝጸውር የለን። ስለዚ ሕድሪ ንእሙናት እዩ። እሙናት እንተጠፊኦም ኣብ ሃገር፣ ሃገር ኣይትጸንሕን እያ። እሙናት ተጠፊኦም ኣብ ቤተ ክርስቲያን፣ ቤተ ክርስቲያን የላን። ክሪኦ ከለኹ ኣብ ቤተ ክርስቲያን እሙናት ዝበሃሉ ሰባት ኣዝዮም ሒደት እዮም፣ ዕሽር እዮም፣ ዕሽር እዮም። ሎሚ ሕድሪ ኸነመሓላልፍ ከለና ካባና ዝጽበ ሕድሪ ተቐበልቲ እሙናት ክንከውን እዩ። ካብ መጀመርያ ክሳዕ መወዳእታ እሙናት፣ ሕድሮም ዘኽብሩ፣ እተዋህቦም ሕድሪ ብጥንቃቐ ዝሕዙ። ከምዚ ሃዋርያ ጳውሎስ ኣብዚ ካልኣይ ጢሞቴዎስ "ሕድረይ ኣኽቢረ እየ፣ ጉያይ ወዲኤ፣ እተዋህበኒ ሕድሪ ፈጺመ እየ ዝሓልፍ ዘለኹ" ኢሉ እሙን ኮይኑ ዝተረኽበ፣ ከምኡ ድማ ንጢሞቴዎስ እሙን ኮይኑ ክርከብ፣ ጢሞቴዎስ ከኣ ሓላፍነት ከመሓላልፍ ከሎ ስቕ ኢሉ ገዲፍዎ ዘይኮነስ፣ እሙናት ዝኾኑ ሰባት ርእዩ ሕድሪ ክህቦም እዩ ተላቢዎ። ስለዚ እሙናት ክንከውን፣ ንሕድርና ነኽብር ክንከውን እግዚኣብሔር ይደልየና። ዝገርም፣ ኣብ መወዳእታ እግዚኣብሔር እንታይ ስራሕ ሰሪሕኩም፣ ክንደይ ኣገልግሎት ኣገልጊልኩም፣ ክንደይ ገንዘብ ሂብኩም፣ ክንደይ ሰዓት ኣብቲ ኣገልግሎተይ ኣጥፊእኩም፣ እንታይ ጌርኩም ኣይኮነን ክሓተና፣ ኣታ እሙን ባርያይ። ብእሙንነትና እዩ ዝሓተና እግዚኣብሔር። ከመይ ተኣሚንና ሒዝናዮ እቲ ሕድሪ እዩ ጎይታ ዝሓተና። ብእሙንነትና ኢና ንሕተት። ስለዚ እሙንነት መትከል ኣለዎ። ገለ መትከላት ክነግረኩም እየ። እሙን ሰብ ብምንታይ ይፍለጥ? ኣብ መጽሓፍ ቅዱስ ሓደ ሽዱሽተ ነገራት ኣለዋ እሙን ኢልና እንጽውዖ። ቀዳማይ፣ በቲ ናይ እማቱ፣ ቃል ኣምላኽ ከም ዝነግረና፣ እሙን ዝኾነ በቲ ጥሪት ሓቂ ድማ እሙን እዩ። በቲ ናይ እማቱ ክብለና ከሎ፣ በቲ ጥሪት ምድሪ ብገንዘቡ እሙን እንተኾይኑ፣ በቲ ናይ ሓቂ ጥሪት፣ ንዓና ዝወሃበና ሓቂ ጥሪት፣ ሓቂ ሕድሪ ዝወሃበና እቲ መንፈሳዊ ነገር እዩ፣ እቲ ሓቂ ሕድሪ። እቲ ግዜያውን ጠፋእን ሕድርና፣ እቲ ንሪኦ ንእሽተይ ሕድርና፣ ንሱ ኣይኮነን እቲ ቀንዲ ሕድሪ፣ ብኡ ግና ንዕቀን ኢና። በቲ ኣብ ኢድና ዘሎ፣ በቲ ንእሽተይ ነገር ተዋሃበና ሕድሪ እሙናት እንተኾይንና፣ ኣምላኽ ከኣ ኣሚኑ እታ ናይ ሓቂ ሕድሪ፣ መንፈሳዊ ሕድሪ፣ ዘላለማዊ ሕድሪ ይህበና። ስለዚ በቲ ንሪኦ፣ በቲ ንእሽተይ ነገር ዝመስል ብገንዘብና፣ ብግዜና እሙናት እንተኾይንና፣ በቲ ገንዘብ ሓቂ ኸኣ፣ በቲ ናይ ኣምላኽ ሕድሪ ኸኣ እሙናት ክንከውን ከም እንኽእል ይነግረና። ኣብ ሉቃስ ምዕራፍ 16 ጥቕሲ 11፣ "እምበኣርከ ብገንዘብ ዓመጻ እሙናት ካብ ዘይትኾኑ፣ ንጥሪት ሓቂ ሕድሪ ዝህበኩም መን እዩ? ብናይ እማትኩም እሙናት ካብ ዘይትኾኑስ፣ ነቲ ናትኩም ደኣ ዝህበኩም መን እዩ?" ኢሉ እሙን ሰብ በቲ ዘለዎ ነገር ዝሪኦ እሙን ዝኾነ እዩ። ብገንዘብ ሓቂ ኸኣ እሙን ዝኸውን፣ በቲ ሓላፊ ነገር እሙን ዝኾነ እዩ። በቲ ዘለኣለማውን ህያውን ዝኾነ ነገር ከኣ እሙን ዝኸውን። ካልኣይ እሙን ዝበሃል ብሒደት እሙን ዝኾነ እዩ። ብዓቢ ነገር ከኣ እሙን ክኸውን ዝኽእል። ኣብ ሳንደይ ስኩል ዘለኻ መምህር፣ ካብቲ ሰባኻይ ኣብ መድረኽ ወፂኡ ዝሰብኽ ንእሽተይ ዝሓዝካ ኮይኑ ክስምዓካ ክእል እዩ። በታ ዝሃበካ ንእሽተይ ትመስል ብኣኣ እሙን ክትከውን እግዚኣብሔር ዝጽበየካ። ምናልባት ምልዕዓል፣ ምጽርራይ፣ ካልእ ነገራት ምግባር፣ መዘመራን፣ ጸሎት፣ ተፈላለየ እግዚኣብሔር ዝህበካ ህያብ ኣሎ። ንእሽተይ ክመስለካ ክእል እዩ። ታድለርስ፣ ቆልዑ ምሓዝ፣ ዳይፐሮም ምቕያር፣ ክቑጸር ዘይክእል ኣብኡ ከተገልግል እግዚኣብሔር ኣቐሚጡካ ክኸውን ይኽእል እዩ። እግዚኣብሔር ክሓተካ ከሎ ንዓኣ እሙንነትካ ኣብኣ እንተ ደኣ ርኢኻ፣ ከምቲ ሃዋርያ እየ ኢሉ እሙን ኮይኑ ኣኽሊሉ ዝቕበል፣ ንስኻ ኸኣ በታ እተዋህበትካ ሕድሪ ብምፍጻምካ ካብ እግዚኣብሔር ክንድቲ ሃዋርያ ዝገበሮ ዓስብኻ ብዙሕ ብእሙንነትካ ክትስለም ኢኻ። ስለዚ ብሒደት እሙን ዝኾነ እዩ ናብ ዝዓበየ ድማ ክእመን ዝኽእል። ብንእሽቶ ብሒደት እሙናት ዝኾኑ እዮም ንዓቢ ነገር ድማ እሙናት ዝኾኑ። ቃል እግዚኣብሔር ብሒደት እሙን ዝኾነ ብብዙሕ ድማ እሙን እዩ፣ ብሒደት ዝዕምፅ ድማ ብብዙሕ እውን ዓማፂ እዩ ኢሉ ኣብ ሉቃስ ምዕራፍ 16 ጥቕሲ 10 ነጊሩና ኣሎ። ኣብ ሉቃስ ምዕራፍ 19 እውን ደጊሙ ንሱ ኸዓ ኣታ ሕያዋይ ባርያ ጽቡቕ ገበርካ፣ ብሒደት እሙን ኮይንካ ኢኻ እሞ ኣብ 10 ከተማታት ተሸየም በሎ ኢሉ ብሒደት እሙን እዩ እቲ ብብዙሕ ከዓ እሙን ዝኾን። ሳልሳይ ኣብ ቅድሚ ኣምላኽን ኣብ ቅድሚ ሰብን እሙን ዝኾነ እዩ ሓቀኛ እሙን። ገለገለ ሰባት ልበይ እኮ ኣምላኽ እዩ ዝፈልጦ እንታይ ገዲሱካ ዝብሉ ኣለዉ። ልብኻ እወ ኣምላኽ ፈልጦ፣ ኣብ ቅድሚ ኣምላኽ ቁኑዕ እንተኾይንካስ ኣብ ቅድሚ ሰብ ድማ ቁኑዕ ኢኻ ትኸውን። ኣብ ቅድሚ ኣምላኽ እሙን እንተኾንካስ ኣብ ቅድሚ ሰብ ከዓ እሙን ኢኻ ትኸውን። ኣነ ኣብ ቅድሚ ኣምላኽ እሙን እየ፣ ኣብ ቅድሚ ሰብ እሙን ኣይኹን ዋላ ዝበሉ በሉ እምበር ኣነ እኳ ኣብ ቅድሚ ኣምላኽ እሙን እየ እንተልካ ከምኡ ኣይሰርሕን እዩ። ኣብ ቅድሚ ኣምላኽ እሙን እንተኾይንካሲ ኣብ ቅድሚ ሰብ ከዓ እሙን ኢኻ ትኸውን። ስለዚ እሙንነትና ከዓ ኣብ ቅድሚ ኣምላኽን ኣብ ቅድሚ ሰብን ከም ዝኾነ እዩ ቃል ኣምላኽ ዝነግረና። እቶም ቀዳሞት ኣቦታት ኩሎም ክንሪኦም ከለና ኣብቲ መወዳእታ ህይወቶም ጸብጻብ ናይ ህይወቶም ከይሃብዋ ኣይሓልፉን እዮም። ሙሴ ኣገልግሎት ወዲኡ ክኸይድ ከሎ ነቲ ኩሉ ህዝቢ ኣኪቡ ኣብ ቅድሚ ኣምላኽን ኣብ ቅድሚኦምን ደው ኢሉ "መዓኹም ከገልግለኩም ከእትወኩም ከውፃእኩምን ከለኹስ ኣብ ቅድሚኹም ዓመፅ ዝገበርክዎ ነገር ኣለኒ ድዩ? ንመንኩም እየ ዝበደልኩ? ናይ መን ገንዘብ እየ ዝወሰድኩ? ንመን እየ ዝዓመፅክዎ? መስክሩ ሕጂ ኣብ ቅድሚ እግዚኣብሔር መስግዱ። ኣብ ቅድሚ እግዚኣብሔር እሙን ኮይነ፣ ኣብ ቅድሚኹም ከዓ እሙን ኮይነ ኣገልጊለኩም እየ መስክሩ" ኢሎም ተዛሪቦም እዮም ዝሓልፉ። ሳሙኤል ከምኡ ገይሩ ኣብ ምዕራፍ 12 ቀዳማይ ሳሙኤል ክንሪኦ ንኽእል ኢና። በጊዕ ናይ መን ወሲደ? ብዕራይ ናይ መን ወሲደ? ወርቂ ናይ መን ወሲደ? ከእትወኩምን ከውፅኣኩምን ከለኹ እሙን ኮይነ ኣገልጊለኩም። እግዚኣብሔር ይመስክር፣ እቲ ቅቡኡ ሳኦል ይመስክር። ኣቱም ህዝቢ ንስኻትኩም መስክሩ፣ እሙን ዘይኮንኩሉ ነገርሲ ነይሩኒ ድዩ ኢሎም ኣብ ቅድሚ ሰብን ኣብ ቅድሚ ኣምላኽን እሙናት ምዃኖም ኣመስኪሮም እዮም ከይዶም። ዮሴፍ ኣብ ቅድሚ ኣምላኽን ኣብ ቅድሚ ሰብን እሙን እዩ ነይሩ። ኣብ ቅድሚ ኣምላኽ ከመይ ገይረ ዝዓመፅ ዝኽገብር? ሰብ ተዘይረኣየኒ እግዚኣብሔር ይርአየኒ ኣሎ። ኣብ ቅድሚ ሰብ እሙን ተመስከረሉ፣ ኣብ ቅድሚ ኣምላኽ ከዓ እሙን። ከምኡውን ዳንኤል ከምኡ ኢሉ ኣሎ። ኣብ ኩሉ መነባብርኡ እሙን ከም ዝነበረ ብዳንኤል 6ይ ምዕራፍ ካብ ጥቕሲ 3 ክሳብ 4 ኣብ ቅድሚ ኣምላኽን ኣብ ቅድሚ ሰብን እሙን እየ ነይረ ኢሉ። ሃዋርያ ጳውሎስ ባዕሉ ክምስክር ከሎ መወዳእታ ኣብ ቅድሚ ሰብን ኣብ ቅድሚ ኣምላኽን እሙን ከም ዝነበረ ተዛሪቡ ኣሎ። ግብሪ ሃዋርያት ምዕራፍ 24። ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕልና ክህልወኒ እፅዕር ኣለኹ ኢሉ። ኣብ ቅድሚ ኣምላኽ ጥራይ ኣይኮነን፣ ኣብ ቅድሚ ኣምላኽን ኣብ ቅድሚ ሰብን እሙን ሰብ፣ ኣብ ቅድሚ ኣምላኽ እሙን፣ ኣብ ቅድሚ ሰብ ከዓ እሙን እዩ። ክብሪ ንኣምላኽ ይኹን። እሙን ሰብ ኣብ ግዜ ሽግርን ጽንኩር ኩነታትን ከይተረፈ እሙን እዩ። ኣዝቢጡ ዝኸይድ ኣይኮን። መከራን ጸበባን ክመጽእ ከሎ ኣሎ ቦቱ፣ ማዕበል ክመጽእ ከሎ ኣሎ ቦቱ፣ ክድፋእ ከሎ ኣሎ ቦቱ፣ ክጽረፍ ከሎ ኣሎ ቦቱ፣ ገጾም ከጸውግሉ ከለዉ ኣሎ ቦቱ፣ ፍሽኽ እንተበልዎ ኣሎ ቦቱ። ኣይነቓነቕን፣ ምስ ኩነታት ኣይከይድን፣ ኣየመሳምስን፣ ንየማን ንጸጋም ኣይብልን። ኣዋሪዶምን እንድዮም፣ ጸሪፎምን እንድዮም፣ ገጾም ኣጸዊጎምለይ እንድዮም። ኣብ ንኣምላኽ እዩ ዝርኢ፣ ገጹ ብኣምላኽ እዩ። ዝዛረብዎ ከለዉ ንኣምላኽ እዩ ዝርኢ። ሃዋርያ ጳውሎስ ከምኡ ኢሉ ኣሎ ኣብዚ ዘንበብናዮ ካልኣይ ጢሞቴዎስ፣ እቶም ኣብ እስያ ዘለዉ ኩላቶም ካባታቶም ከዓ ፊጌሎስን ሄርሜኖንጎስን ከም ዝኸድዑን እዚ ትፈልጥ ኣለኻ። ኤኒስፎሮስ ናብ ሮሜ መጺኡ ኣዝዩ ደለየንን ረኸበንን፣ ብዙሕ ሰዓ ፋሕሸወለይ። በቲ መቑሐይ ኣይሓፈረን እሞ እግዚኣብሔር ንቤቱ ምሕረት ይግበር። በታ መዓልቲ እቲኣ ኸዓ ምሕረት ካብ ጐይታ ክረክብ እግዚኣብሔር ይሃቦ። ኣብ ኤፌሶን ክንደይ ከም ዘገልገለኒ እውን ካባይ ዝበልጽ ንስኻ ትፈልጥ ኢኻ። ኤኒስፌሮስ ዝበሃል ሰብኣይ ራህዋ ኸሎ ምስ ጳውሎስ፣ ጳውሎስ ኣብ መቑሕ ምስ ተኣስረ መከራ ክበጽሕ ኩሎም ገዲፎሞ ክኸዱ ከለዉ፣ ኤኒስፌሮስ ግን ኣብ ኩሉ ሸነኽ ብኹሉ ኩነታት እናሓለፈ ጳውሎስ ከይተዳህለ ከይሰንበደ ኩነታት ርእዩ ከይሃደመ ምስ ጳውሎስ እሙን ኮይኑ ረኺብዎ። ኣብ ጎኑ እግዚኣብሔር ምሕረት ይሃቦ። እግዚኣብሔር ቤቱ ይባረኽ። ብመቑሐይ ኣይሓፈረን። ኩሎም ገዲፎምኒ ኸይዶም፣ ከዲዖምኒ፣ ኩሎም ኣዝቢጦም። ኤኒስፌሮስ እሙን ሰብ፣ ብራህዋ እሙን፣ ብመከራ ኸዓ እሙን። ደጊሙ እውን ጳውሎስ እንታይ ኢሉ? "ቀልጢፍካ ናባይ ክትመጽእ ፍጠን" ኢሉ ኣብ ካልኣይ ጢሞቴዎስ 4ይ ምዕራፍ። ዴማስ ነዛ ዓለም እዚኣ ፈትይዋ እሞ ሓደገኒ ናብ ተሰሎንቄ ኸደ። ክሪስኬስ ከኣ ናብ ገላትያ፣ ቲቶስ ናብ ደልማጥያ፣ ሉቃስ ጥራይ ምሳይ ኣሎ። ማርቆስ ንዕዮ ይጠቕመኒ እሞ ተማልኣዮ ምሳኻ ይምጻእ። ንጥቂቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጥሮኣስ ምስ ቆርጶስ ዝሓደግክዎ ባርኖስ፣ እቲ መጻሕፍቲ ምናዳ፣ እቲ ብራናታት ተመላኣለይ። እዚኣ እታ ዝኸፍአት ግዜ እያ ንጳውሎስ። ዛሕሊ እዩ ዘሎ። ባርኖሰይ ተማልኣለይ ይብሎ ኣሎ። እቲ ጽሑፋት ክጸናንዖ ከንብቦ ደልዩ ኣሎ። ሰብ የብሉን። ናይ መወዳእታ ሞት እዩ ዝጽበዮ ዘሎ። ኩሎም ራሕሪሖሞ እዮም ከይዶም። ኣብኡ ጸብጻብ ክህብ ከሎ እስክንድሮስ እቲ ኣንጠራኛ ብዙሕ ክፉእ ገይርኒ፣ እግዚኣብሔር ከምታ ግብሩ ክፈድዮ እዩ። ንሱ ነቲ ቃልና ብዙሕ ይጻረሮ እዩ እሞ ንስኻ ድማ ካብኡ ተሓሎ። ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠሎምን እምበር ሓደ እኳ ምሳይ ኣይነበረን። እቲ ስብከት ብኣይ ምእንቲ ክምላእ፣ ኩሎም ኣሕዛብ እውን ምእንቲ ክሰምዑ ግና ጎይታ ቆመለይ። ጎይታ ቆመለይ። ኩሎም ክጠልሙኻ ክኽእሉ እዮም። እሙን ሰብ ኩሎም ክጠልምዎ ከለዉ ገጽ እግዚኣብሔር እናረኣየ ቦትኡ ዝሕዝ እዩ፣ ቦትኡ ዘይገድፍ። እግዚኣብሔር ካብ እኩይ ግብሪ ዘበለ ኸናግፈኒ፣ ኣብታ ሰማያዊት መንግስቱ ኸኣቱ ኸድሕነኒ፣ ንኡ ካብ ዘለኣለም ንዘለኣለም ክብሪ ይኹኖ ኢሉ። ኣብ መወዳእታ እሙን ሰብ ክሳዕ መወዳእታ ዝጸንዕ እዩ። To the end። ኣብ ነህምያ ኸነንብብ ከለና ክልተ ሰባት ኣለዉ ክትሕዝዎም ዝደሊ። እቲ ሓደ ሓናኒ ይበሃል፣ እቲ ካልኣይ ከዓ ካህን ኤልያሽብ ይበሃል። ክጅምሩ ከለዉ ክልቲኦም፣ ካህን ሃናኒ ካብቶም ግንቢ ክሰርሑ ከለዉ መካበብያ ቀዳማይ ሰብ ኮይኑ ግንቢ ዝሰርሐ፣ ማዕጾ ዝተኸለ፣ ኣብ ቤተ ክህነት ኣገልግሎት ተዋሂብዎ ከገልግል ዝጀመረ ምርኡይ እዩ። ሓናኒ ድማ ንነህምያ መጺኡ ብዛዕባ ኩነታት እታ የሩሳሌም ዝኾነቶ ነጊሩ፣ ንነህምያ ኩሉ ገሊጹሉ። ምስ ነህምያ ካብ መጀመርያ ኣትሒዙ፣ ነህምያ ምስ መጸ እውን ኣብ ጎኑ ቆይሙ ዘገልገለ እዩ። ክልቲኦም ክንሪኦም ከለና ጽቡቕ ጀሚሮም፣ ካህን ሓናኒ ግን ጠሊሙ ኣብ መንጎ። ነህምያ ምስ ተመልሰ ምስ ጦብያ ሕምነት ገይሩ ነቲ ኣገልግሎት ኩሉ ኣበላሽዎ፣ ንኹሎም ሌዋውያን ካብ ቤት መቕደስ ኣውፂዎም፣ ናይ ቤት መቕደስ ዕቃቤታት ካብ ቤት መቕደስ ኣውፂኡ፣ ናይ ሳምባላጥ ዕቃቤታት ኣብ ቤት መቕደስ ዘእተወ፣ ዝጠለመ ኣብ መንገዲ ካህን ኤልያሽብ። ሓናኒ ግን ልክዕ ክጠልም ከሎ ካህን ኤልያሽብ ካብኣ ኸይተፈለየ፣ መዓስ እዩ መፍትሒ ዝመጽእ? መዓስ እያ እዛ ቤት መቕደስ ትሕደስ? መዓስ እዩ እቲ ሰናይ ናይ እግዚኣብሔር ዝንገር? መዓስ እዩ እቲ ሕጊ ኣምላኽ ኣብዚ ቤት መቕደስ እዚ ዝንገር ኢሉ እናተጸበየ እንተርኢናዮ፣ ነህምያ ክንውድእ ከለና ሓናኒ እሙን ኮይኑ ረኸብክዎ ኢሉ ነህምያ። ሓላፍነት ናይቲ ቤት መቕደስ ከዓ ንሓናኒ ይሂብዎ። ኩሉ ናይ ገንዘብ ዝምልከት፣ ኩሉ ናይ ምምሕዳር ዝምልከት ንመን ሂብዎ? ንሓናኒ። ንምንታይ? እሙን ኮይኑ ረኺበዮ። ካብ መጀመርያ ጀሚሩ ክሳዕ መወዳእታ እሙን ዝኾነ ሰብኣይ ሓናኒ። ኣብ ክርስትና ክንነብር ከለና ክንደይ ሰባት ኣብ መገዲ ላጊሶም እዮም። ክንደይ ጠሊሞም፣ ክንደይ እምነት ክሒዶም፣ ክንደይ ኣገልግሎቶም ረሓቢሎም ከይዶም። እቶም እሙናት ግና ዓመት ክሓልፍ፣ ዓመት ክትካእ፣ ኩነታት ክልወጥ፣ ካብታ ዝጀመርዋ ክሳዕታ ዝወድኡላ እሙናት ኮይኖም እዮም ዝኸዱ። ስለዚ መትከል እሙንነት ጀሚሩ ዝውድእ እዩ። ብሩኻት ኣሕዋት፣ ሕድሪ ንእሙናት እዩ። ሕድሪ ንእሙናት እዩ። ሎሚ ንሓውና ጎይትኦም እቲ ኣገልግሎት ተቐቢልዎ እዩ። ሕጂ ኮነን ዝቕበሎ ዘሎ ፓስተር ጎይትኦም ካብ ቅድማ ትሒዙ፣ ካብ ዓዲ ትሒዙ ከገልግል ዝጸንሐ፣ ሕጂ እውን ተገልግል ዘሎ፣ ሕጂ ከዓ ክኸይድ እዩ። ሕጂ ከዓ ሕድሪ ቅበል ኣሎ። እታ ሎሚ ዘመሓላልፋ መልእኽቲ ዝኾነ ይኹን እታ እሙንነት ትብል ቃል ዝኾነ ከጋጥም ይኽእል እዩ፣ ዝኾነ ክኸውን ይኽእል እዩ። ቦታኻ ኣይትሕደግ። ንኣምላኽ ምግልጋል ኣይተቋርጽ። ገጽካ ናብ እግዚኣብሔር ግበር። ክሳዕ መወዳእታ ከዓ እግዚኣብሔር ክረድኣካ እዩ። እሙንነትካ ከይተጥፍእ፣ እሙን ምዃንካ፣ እቲ ሕድሪ ዝሃበካ ጎይታ ገጹ ክትርኢ ምዃንካ ሓደ ግዜ እናዘከርካ፣ ገጹ ክትርኢ ከለኻስ ፍሽኽ ኢሉስ፣ "ኣታ እሙን ባርያይ፣ ኣብዚ ምድሪ እዚ ኣይጣቕዓልካን ይኸውን፣ ኣብ ሰማይ ግን ጎይታ ባዕሉ እሙን ባርያይ፣ ጎይታ ባዕሉ እሙን ባርያይ፣ ዌልካም ሆም፣ እሙን ባርያይ፣ እሙን ባርያይ" ክብለካ ንዓኣ እናዘከርካ፣ ገጽ ሰብ ኣይትርአ። ጎይታ ርአ። ንሱ እዚ ሕድሪ እዚ ክወሃቦ ከሎ ከቢድ ሕድሪ እዩ። ሰለብሬሽን ንገብር ኣሎና። ልክዕ ከምዚ፣ መርዑ ክምርዓዉ ከለዉ፣ ሰብኣይን ሰበይትን ሓዳር ክገብሩ ቃል ኪዳን ክኣትዉ ከለዉ፣ ሃሌሉያ ኢልና ነመስግን፣ ንሕጎስ፣ ሰሙን ይሕጎሱ። ኩሉ ገገዝኡ ምስ ከደ፣ ኣብ ገዝኦም ምስ ኣተዉ ግን እቲ ርዑት ሽዑ ተሓላፍነት ሽዑ እዩ። ሕጂ ክንሕጎስ ኢና፣ ንዝምር ኢና፣ ነመስግን ኢና። ምስ ተወድአ ድሕሪ እዩ ዘሎ ማለት እዩ። ሽዑ ትፍተን እሙንነት። ንዕኡ ጥራይ ዘይኮነ፣ ኩላትና በብመጠኑ ተዋህበና ሕድሪ ኣሎ፣ ከከም ዓይነቱ። ነፍሲ ወከፍና ድማ እሙናት ዲና ክንከውን ወይስ ዘይእሙናት? ኣባና እዩ ዘሎ ማለት እዩ። እሙናት ኮይንናስ ልክዕ ከምቲ ንዑ ዝበልክዎ ማለት እዩ። ጎይታ ገጹ ክንርኢ ከለና፣ ጎይታ ባዕሉ እናጣቕዕ፣ "እሙን ወደይ መጺኡ፣ እምንቲ ጓለይ መጺኣ" ኢሉ ክቕበለና፣ ንዑ እናሓሰብና፣ ኣገልግሎትና ክንፍጽም እግዚኣብሔር ይርድኣና። ሓጺር ጸሎት ክንጽሊ ኢና፣ ኣመስጊንና ክንወዲ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ጎይታ፣ ንኣኻ እሙናት ኮይንና ክንርከብ ጸጋ ኣብዝሓልና። ካብ መጀመርታና መወዳእታና ኣጸብቐልና። ነዚ ሎሚ ዝነገርካና ቃልካ እግዚኣብሔር ኣብ ውሽጢ ልብና ሰውሮ፣ ኣብ ጽላት ልብና ጸሓፈልና። እናዘከርናዮ ጎይታ፣ ኣብ ኩሉ ኩነታት እሙናት ኮይንና ክንርከብ ክትረድኣና ብስም ኢየሱስ ንጽሊ። ኩሉ ክብሪ ንኣኻ፣ ብሽም ኢየሱስ፣ ኣሜን። Thank you, Jesus. እዚኣ ግዳ ልዕልና። እዚና ልዕልኩም ተሲለና እዚኣ ዘውፅኡልና ኢኹም። እግዚኣብሔር ኣምላኽ ባርኩም። ሓንቲ ሓፃር ነገር ክዛረብ ቅድሚ እዚ ስርዓት ምግባርና። ስቕ ኢሉ ከምዚ ንተኣከብ ንተኣከብ ኢልና ዝመፃናዮ ሕብረት ኣይኮነን። ብዙሕ ዋጋ ተኸፊልዎ እዩ። ኣምላኽ ይባረኽ። ይዝክርኒ ለንቅነ እንዳ ዶክተር ገብረ ህይወት 4 ሰዓት ካብ ቦመንት ባከን ፎርስ ልዕሊኡ ኣክቹዋሊ ይመፁ ነይሮም። ኣምላኽ ባርኮም። ኣብዚ ሲ ኣሕዋት ኣለውና ኢሎም እዮም ዝመፁ ነይሮም እምበሪ ኣብ ጥቕኦም ሲ ቤተክርስትያን ነይሩ ሓቀይ። ሓብትና ሚልካ ምስ ሰብኣያ ዶክተር ስዩም ኦሃዮ ክበፅሖም ኢለ ከይደስ ጠርኒፎም ናብ ሂውስተን ገጾም ክመፁ መዓት ባኮታት ገለ መለ ርእየ። ሰንቢድ ኣነ ሽዑ ናበይ ትኸዱ ኣለኹም ኢልዮምስ ንሂውስተን ክንምለስ ኢና ኢሎም። ኣነ ኸዓ ስለምንታይ ኢለዮም። ምኽንያቱ እቲ ዝነበሮ ከባቢ ከምዚ ሪቨር ኦክስ ዝመስል ኤርያ እዩ። እንደገና ክልቲኦም ጽቡቕ ስራሕ ኣለዎም፣ ኩሉ ነገሮም ጽቡቕ ኣሎ። ከመይ ጌርኩም ንሂውስተን ትመፁ? ሰብ ብስራሕ እዩ ዝቕየር። ንሶም ግና እንታይ ኢሎም? ደቅና ካብ ሂውስተን ወፃኢ ክንዕቢ ኣይንደልን ኢና ኢሎም። ኣነ ሽዑ እግዚኦ ኢለ፣ ርእሲ ሒዘ እግዚኦ ኢለ። ምኽንያቱ እንታይ እዮም ክበልዑ፣ እንታይ እዮም ክሰትዩ፣ ናይ ብሓቂ እየ ዝጨንቐ። ኦነስት እየ ዝጨንቐ። ኤቭሪ ሞመንት፣ ብዛዕባኦም እሓስብ ነይረ። ኣምላኽ ግና እሙን እዩ፣ ረዲእዎም። ደቆም ዓብዮም ሲ እንታይ ኮይኖም ሕጂ? ኣገልገልቲ ኮይኖም። ኣምላኽ ይባረኽ። ስቕ ኢልና ኣይኮንናን፣ ብዙሕ ምስሓባት ኣሎ፣ ብዙሕ፣ you know፣ ምድንፋቕ ዘይምርዳእ እውን ኣሎ። ግን ሓንቲ ዕላማ ነይራትና፣ ንሳ ኸ እንታይ እያ? ሕብረትና ይዓቢ። ያ፣ ብሕብረትና ኢና ንጽብቕ፣ ብሕብረትና ኢና ክንዕወት ንኽእል ዝብል ክሳይ ነይሩና። ሓቢርካ ትነብር ከለኻ፣ እቲ ሓደ ከምቲ፣ እቲ ሓደ ከምቲ፣ እቲ ሓደ ከምቲ፣ ኩሉ በብናቱ ክሳይ ኣለዎ። At the end of the day ግን ሓንቲ ነገር ንሕሰብ፣ ብሕብረት ኢና ንሕይል፣ ብሕብረት ከዓ ኢና ንዕወት። ብሕብረት ከዓ ኢና ንዕወት። ኣነ ባዕለይ እዚ እየ ገይረዮ። ሓደ ሓደ ግዜ እዚ ጌርካ፣ እዚ ጌርካ በሃል ኣነ እሞ፣ ኣብዚኣ ግበረለይ፣ ሓብራ። ያ። እዚ ጌርካ፣ እዚ ጌርካ በሃል እሞ ኣነ ይገርመኒ። ሓንቲ ነገር ኣነ ኣይገበርኩን። ኩላና ግን ሓቢርና ብዙሕ ነገር ጌርና ኣለና። ኣምላኽ ይባረኽ። ያ። ኩላና ኢና ጌርና። ኣምላኽ ይባረኽ። እዚ ኩሉ ግዜ ክንሓስብ ይግብኣና። እዚ ገዛ እዚ ስእሉ ብሓንቲ ዕንጨይቲ ዝቆመ ኣይኮነን። ብዙሕ ኣሎ ኣብ ውሽጡ። እዚ ምስ ኮነ እዩ ክስታይ ክኾን ክኸውን ክኢሉ። ኣምላኽ ይባረኽ። ስለዚ፣ እዚ ለጋሲ እዚ ንቐጽሎ ክብል ደሊ። ያ፣ ታሪክ እዚ ቤተክርስትያን እዚ ምናልባት ሓደ መዓልቲ ጎይታ እንተ ደኣ ፈቒዱ ተሓጋጊዝና ክንጽሕፎ ኢና። ካብቶም መጀመርያ ዝነበሩ፣ ሓንቲ ሓብቲ እያ ዘላ ኣብዚኣ። ኣበይ ዳ ከይዳ ዳ? ማማ ሸውሃ ጥራሕ እያ ነይራ። ማማ ሸውሃ ጥራሕ እያ ነይራ፣ ካልእ ሰብ ኣይነበረን። ኦክቶበር 1988፣ ሶሪ፣ 1989፣ ሶሪ፣ ኦክቶበር 1989 ኢና ጀሚርና ዘባብል ስታዲ። ገሊኦም ናብ ጎይታ ከይዶም ኣለዉ፣ ሸዓ ዝነበሩ፣ ገሌና ኸ ኣለና፣ ተራና ሓሊና ግና ክንከይድ ኢና። ያ፣ ኣምላኽ ይባረኽ። ንሳ ጥራሕ እያ ዘላ፣ ህይወት እውን ኣይነበረትን፣ ካልእ እውን ኣይነበረን። ስለዚ ከይገርመኩም ማለት እየ። ስለዚ ብኸምዚ ኢና በፂሕና። ያ፣ ስለዚ፣ እግዚኣብሔር ክረድኣና እዩ። ሕጂ ኸዓ ሪኢኹም ክነተሓላልፍ ዕድል ረኺብና። ኣይገርመኩምን? ስለዚ ነዞም ደቀይ ናብ ቅድሚ ምፁ፣ ብ30 ዓመት እኮ ኢኻ ተዓብየኒ ኢሉኒ ብቐረባ ግዜ። ኣይገርመኩምን? ኣነስ ክንድኡ ኣረጊት ድየ ኢለ ገሪመኩ እዩ። እ? ንዕበል ብፃ፣ ንዕዙ። ኣይመሰለንን፣ ኣነ ክንዱ ከም ዝኣረግኩስ ኣይመሰለንን፣ ግን፣ ንዕበል ብሩኻት፣ ክልቲኦም ውፁ። ንዕፁ፣ ያ። ያ። ማይክሮፎን ሃቡና እሞ፣ ኪዳን ክነእትዎም ኢና። ሕራይ? ያ፣ ማይክሮፎን ሃቡና። መቸስ ሰበክቲ ናብዚ እንተ ደኣ ወፂኦም፣ ሓፂር ክስታይ የለን። ሓፂር ስብከት የለን። ምስ 15 ወዲ ኢልና ሓሲብና ፓስተርና ዕዝር ኢሉ ኸይዱ። ኣነ እውን ከምኣ ማለት ኩላህና ስለ ዘይተሓዙና ንሓንቲ መዓልቲ። ጎይታ ይባረኽ። ኦኬ። ኣምላኽ ይባረኽ። እንታይ ኢሉ፣ ኣብ ዘኍልቍ 27:16 ክሳብ 17 እንታይ ዝብል ኣሎ? ሙሴ እዩ ከምዚ ኢሉ ተዛሪቡ። እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ መዓልትኻ ኣኺሉ እሞ ናብ ህዝብኻ ክትእከብ ኢኻ ኢልዎ እግዚኣብሔር። ብድሕሪኡ እዩ ዝብል ዘሎ እሞ እዩ ዝብል ዘሎ። እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ ከይከውንሲ ኣብ ቅድሚኦም ዝወፅእን ኣብ ቅድሚኦም ዝኣቱን ዘውፅኦምን ዘእትዎምን እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ እዚ ኣኼባ እዚ ዝኸውን ሰብኣይ መድብ ኢሉ ንእግዚኣብሔር ይመድብ ኢሉ እግዚኣብሔር ንእግዚኣብሔር ዛሪብዎ። ሽዑ እግዚኣብሔር ንኢያሱ ክምደብ ገይሩ ማለት እዩ። ነፍሲ ወከፍና እንዳተካእና ኢና ክንሓልፍ ኩሉ ግዜ ድልዋት ክንከውን ይግባአና እዩ። ኣምላኽ ይባረኽ። ስለዚ ሎሚ ክሓተካየ፣ ፓስተር ጎይቶም ምእመናንን ሽማግለታትን መራሕትን ኣማኑኤል ናይ ኤርትራውያን ቤተ ክርስቲያን ጓሳ ማሕበሮም ክትከውን ከም ዝወሰኑ ደጊመ ከፍልጠካ ይፈቱ። ፓስተር ጎይታዎም ኣብ ቅድሚ እዚ ሕብረት እዚ ነዚአን ዝስዕባ ሕቶታት ክሓተካ ከዓ ይደሊ። ነዚ መጓሰ ኣምላኽ ብትሕትናን እሙን ብምዃንን ብዘይ ኣድልዎን ገጽ ራእይን ከተገልግሎ ፍቓደኛ ዶ ትኸውን? እወ፣ ፍቓደኛ እየ። ኣሜን። ነቲ ጎይታና ኢየሱስ ክርስቶስ ንጴጥሮስ "ዕያውተይ ኣብዕል፣ ኣባጊዕ ይሓሉ፣ ኣባጊዕ ኣብልዕ" ዝበሎ ትእዛዝ ብቕንዕናን ብዘይ ምስልካይን ክትፍጽሞ ቃል ዶ ትኣቱ? እወ፣ ቃል እኣቱ። ከምቲ ሃዋርያ ጳውሎስ ዝበሎ ነዚ መጓሴ ዘይንሕፉ እኩያት ተዃሉ ኣብ ማእኸል ከም ዝኣትዉ እናሓሰብካ ነዚ መጓሰ ካብ ቄናን ትምህርትን ካብ ምጉዝዛይን ክትሕልዎ ትጽዕት ዶ? እወ፣ እጽዕት። ቤተ ክርስቲያን ነባሪት እያ። ሰባት ግን ሓለፍቲ እዮም። ንወፃኢ ወለዶ ወይ ተካኢ ወለዶ ዝኸውን እናሓሰብካ መንእሰያት ክዓብይሉ ንዓኻውን ዝስክኡኻ ካልኦት ክህሉ ዘኽእል መንገድታት ክተዳሉ ዘኽእለካ ኩሉ ትገብር ዶ? እወ፣ እገብር። መምርሒን መሰረታዊ እምነትን ኣማኑኤል ኤርትራ ቤተ ክርስቲያን ኣብ ግብሪ ክውዕል ሓላፍነት ትወስድ ዶ? እወ፣ እወስድ። ኣሜን። እግዚኣብሔር ኣምላኽ ኣብርሃም ከቅድሚኻ ይሕለፍ። ጸላይ ዝዓጽዎ በረኸት ኩሉ ይከፈተልካ። ሞገስ ኣምላኽን ግርማን፣ ሞገስ ኣምላኽ ግርማኻን ጸግዕኻን ይኹን። ኣሜን። ነቲ ኣብ ጸልማት ዘሎን ጸላኢ ዝኣሰሮን ከተናግፈሉ ዝኽእል ሓይሊ ኣምላኽ ኣብኻ ይሕደር። ኣሜን። ኣሜን። ንዓኻ ክሓተኪ እየ። ኣባል ሕድሪ ንስኸውን ኢኺ። ያ፣ ብዙሕ ግዜ እቶም ሰብኡት እንዲና ጌርኩም ጌርኩም ንበሃል። ክዝገርመካ ግን ንስኽን ኢኽን ብዙሕ ትገብራ። ስለዚ ብዙሕ ሓላፍነት ከም ዘለኪ ከዘኻኽራ እፈቱ። ጽቡቕ። ንስኺ ብርሃና ሙሉጌታ ነዚ ሎም መዓልቲ ሰብኣይኪ ፓስተር ጎይቶም ገብረማርያም ኣብ ቅድሚ ጉባኤን ኣምላኽን ንዝኣተዎ ኪዳን ጉስነት ክፍጽም ብጸሎትን ብዘድልዮ ኩሉ ሓገዝን ኣብ ጎድኑ ኮንክ ክትድግፍዮ ቃል ትኣትዊ ዶ? እወ፣ ቃል ይኣቱ። ኣብ ቤቱ ሰብኣይክን ኣቦ ደቅኽን እዩ። ኣብዚ ማሕበር ግን ኣቦ ብዙሓት ክኸውን እዩ ተጸዊዑ ዘሎ። ብግዚኡን ብዘይግዚኡን ሰባት ክደልይዎን ክጽውዕዎን እዮም። ኣብዚ ግዜ ከዓ ናትኪ ዘየቋርጽ ምብርትዐ ከድልዮ እዩ እሞ በርቲዕኪ ምስኡ ደው ዶ ትብሊ? እወ፣ ደው ይብል። ኣምላኽ ይባርክ። ኣብ ገለ ግዜ ምስ ማሕበር ይኹን ወይ ምስ ግለሰባት ዘይምርዳእ ክፍጠር ይኽእል እዩ። ከምዚ ምስ ዝኸውን ወገንነት ከይተሰምዓኪ ወይ ከዓ ዘራይ ሰብኣይ ከኾንኩ ማለት እዩ። ጉዳይ ነቲ ኩሉ ዝኽእል ኣምላኽ ብምሃብ ጠጠው ይብል ዶ ትብሊ? እወ፣ ይብል። ዘክር እያ እዚኣ ጽቡቅ ጌርኪ። ምክንያቱ እታ ዝኸበደት እዚኣ እያ። ያ፣ ብጣዕሚ ከባድ እያ። ስለዚ ኣምላኽ ምክንያቱ ብዙሕ፣ ነዚ ህዝቢ ረኣዮ እሞ፣ ማለት ከምቲ ምፍላይና ክንድኡ ኸ እዩ እቲ ክስታይና ኸ። ኣራይ? ኣምላኽ ባርክ። ኣገልግሎት ክትሕመን ክትንቀፍን ይገብረካ እዩ እሞ ሰሚዕኺ ከምዘይ ሰማዕኺ ኮንኪ። ክትሓልፍዮ ዝከኣለኪ ኩሉ ትገብሪ ዶ? እወ ይገብር። ጽቡቕ። ቁሩብ እዚኣ ክጸቕጥ ከብለላ። እንተዘየገልግልኪ ኣይትሕመይን ኢኺ፣ ኣይትወቀስን ኢኺ። ሓቀይ ዶ? እንተገልግልካ ግን ግድን እዩ። ያ። ሕጂ ብሰንኪ ሰብኣይክስ ኣደራዕ ናባኺ ክወድቕ ይኽእል እዩ። ሰሚዕኪ ምሕላፍ ግን ጸጋ ኣብዝሓልኪ። ኣሜን። መቸስ ምስ ረኣኹ ፈትየከ እንዴ? ሽምክን ካብ ብርሃና ናብ ብርሃን ከም ዝለወጥኮ ትፈልጥ ኢኻ። ሓቀይ ምሽ? ያ። እግዚኣብሔር ከም ኣቢጋኤል ኣስተውዓሊት፣ ከም ሃና ናይ እምነትን ጸሎትን ሰብ፣ ከም ሩት ቆራጽ፣ ከም ማርያም ኣደ ኢየሱስ ትሕትና ይሃብኪ ኣምላኽ። ኣብዛ ማሕበር ከኣ ከም ስምኪ ኣምላኽ ብርሃን ይግበርኪ። ኣሜን። ኣብታ ሆቴል ምስ ረኸብኩኺ ከምኣ እንድየ ኢለኪ፣ ሕጂ ኸኣ ከምኣ ይደግመልኪ ኣለኹ። ሕራይ እግዚኣብሔር ብርሃን ይግበርኪ። የሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቱ እናሰበኸ፣ ኩሉ ሕማምን ድናስን እናሐወየ ይዘውር ነበረ። ብዙሓት እዚ ምስ ረኣየ፣ ሓላዊ ከም ዘይብለን ኣባጊዕ ግፉዓትን ፋሕ ዝበሉ ነበሩ እሞ ደንገጸሎም። ኣምላኽ ድንጋጸ ኣባና ይግበር። ሽዑ ደቀ መዛሙርቱ፣ "እቲ እኽሊ ብዙሕ እዩ እሞ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኹ ለምንዎ" በሎም። እግዚኣብሔር ይባርኩም። ብጸሎት ክንሕግዝ ኢና። ፓስተራትን ሽማግለታትን ቅድሚት ትመጹ ኢኹም። You are here to lay your hand. May the Lord give you the strength. I know you told me you were really sick, but you made it. Thank you for coming. Thank you. Yeah, thank you. Yeah, come on, everybody. ንዑ፣ ንዑ፣ ንስኻትኩም ክትንብርከኹም ጥለልኩም ኢና። ሕራይ? እግዚኣብሔር ይባርኩም። Yeah. Yeah. ሽማግለታት እውን ንዑ ናብዚ ቅድሚት። ንስኻትኩም ከዓ ንዑ ናብ ቅድሚት ኣጆኹም። ኣሃ። ያ። ያ። ጽቡቅ፣ እግዚኣብሔር ይባረኽ። ኩልኹም ንዑ። ኣምላኽ ይባረኽ። ጎይታ ይባረኽ። ኦኬ። ክትጽሊ ኢኻ፣ ኣረ? ፓስተር መስፍን ጽልየልና እዩ። ኩላህና ኣእዳውና ዘርጊሕና ክንጽሊ ኢና። ዘርግሑ ኣእዳውኩም። ከቢድ ሓላፍነት፣ ሰፍ ዘይብል ሓላፍነት እዮም ዝወስዱ ዘለዉ። ብዘይ ጸጋ ኣምላኽ ክትሽከሙ ቀሊል ኣይኮነን። እግዚኣብሔር ጸጋ ክህቦም፣ ካብ ልብና ንባርኮም፣ ካብ ውሽጥና ንባርኮም። ኣገልግሎቶም ኩሉ ዕዉት ክኸውን፣ ንበረኸት ክኾኑኹም ንጸልየሎም ኩላትና። ኢድና ነንብረሎም ብምንባር ኢድ ሽማግለታት፣ እቶም ሽማግለታት፣ ፓስተር፣ ኢድኩም ኣንብሩሎም። ኢድኩም ኣንብሩሎም። ኢድና ኣንቢርና ክንጽሊ ኢና። ኦ እግዚኣብሔር ረቦ ደይሽያ የሱስ፣ ዘላለማዊ ኣምላኽ እግዚኣብሔር፣ ንባርኸካ ጎይታ። ባሮትካ ረኣዮም፣ ደቅኻ እዮም እግዚኣብሔር። ሓይሎም ኩን፣ ሓይሎም ኩን፣ ኣይትፈለዮም። እግዚኣብሔር ኣምላኽና ጸጋ ኣብ ልዕሊ ጸጋ ሃቦም። ንኽብርኻ ተጠቐመሎም። ኣብ ቤትካ ንስኻ ትጥቀመሎም ክቡራት ኣቑሑ ይኹኑ። እግዚኣብሔር ሓይሊ ልብሶም፣ ሓይሎም ከም ናይ ርኤም ይኹን። ተስፋኦም ኩሉ ግዜ ምሉእ ይኹን። እግዚኣብሔር ንባርያኻ ብቓልካ ምልኣዮ፣ ኣብ ቃልካ ምግላጽ ሃቦ። በቲ ዝሃብካዮ ቃል ገይሩ ክጓሲ ክኽእል እግዚኣብሔር። ኦ እግዚኣብሔር ኣምላኽና፣ እንሆ እስኻ ዕጥቆ፣ ይተዓጠቕ፣ ብኣኻ ይተዓጠቕ። እቲ ዝለኣኽካዮ መልእኽቲ ክገብር ክኽእል ብኣኻ ይተዓጠቕ። ሓይሊ መንፈስ ቅዱስ ኣብ ልዕሊኡ ይምጻእ። ኣገልግሎቱ ክፍጽም፣ ተልእኾኡ ክፍጽም፣ ተልእኾኦም ክፍጽሙ እግዚኣብሔር ብፍሉይ ጸጋን ብፍሉይ ሓይልን ከተዕጥቖም ንጽሊ ኣሎና። እግዚኣብሔር ካብ ቤትካ ባረኽናዮም፣ ብሩኻት ይኹኑ። ምእታዎም ብሩኽ፣ ምውጽኦም ብሩኽ፣ ምድቃሶም ብሩኽ፣ ምትንስኦም ብሩኽ፣ ውሉዶም ብሩኽ፣ ቤቶም ብሩኽ ይኹን። ተባሪኾም ንኣና ንበረኸት ይኹኑ፣ ንህዝብኻ ንበረኸት ይኹኑ፣ ንምስፋሕን ንምብዛሕን ንህዝብኻ ንበረኸት ይኹኑ፣ ንፈውሲ ይኹኑ፣ ንምጽንናዕ ይኹኑ፣ ንምድጋፍ ይኹኑ። ልቢ ብዙሓት ብኣታቶም ይጸናናዕ፣ ልቢ ብዙሓት ብኣታቶም ይደገፍ። ካብ ኣፎም እግዚኣብሔር መኣዛ ዘለዎ ቃል ይውጻእ። ካብ ኣፎም እግዚኣብሔር ቅብኣትካ ዘለዎ ቃል ይውጻእ። ካብ ኣፎም በረኸት ዝኸውን ቃል ይውጻእ። ካብ ኣፎም ፈውሲ ዝኸውን፣ ንዝተሰብረ ዝጽግን፣ ንዝወደቐ ዘልዕል ይምጻእ። ወእግዚኣብሔር ንህዝብኻ ዝእክቡ ይኹኑ። ወእግዚኣብሔር ንህዝብኻ ክጓስዩ ክኽእሉስ ኣብ ሙሴ ዝነበረ ጸጋ፣ ኣብ ኢያሱ ዝነበረ ጸጋ፣ ኣብ ኩሎም ቅዱሳን ዝነበረ ጸጋ፣ ኣብ ሃዋርያትን ነቢያትን ዝነበረ ጸጋ እግዚኣብሔር ኣብ ልዕሊኦም ክኸውን ንጽሊ ኣሎና። ጽላልን ጸግዕን ኩኖም፣ ኣይትፈለዮም፣ ደገፍ ኩኖም፣ ሓዞም እግዚኣብሔር፣ ብኢድካ ሓዞም። ብዝበጽሖም ዘበለ ኩሉ መከራ ተስፋ ከይቆርጹ ኣጽንዓዮም። ሓይሊ ኩኖም፣ ኩሉ ግዜ ኣብ ጎኖም ኮይንካ ኣለኹ በሎም፣ ኣለኹ በሎም። እቲ ዘለኻ ኣምላኽ ኣለኹ በሎም። ኣዒንቶም ኩሉ ግዜ ንኣኻ ይጠምታ። እግዚኣብሔር ኣምላኽና ብበረኸትካ ዕልቕልቕ ኣብሎም። ዕዉት ኣገልግሎት የገልግሉ። ዕዉት ኣገልግሎት የገልግሉ። ነዛ ማሕበር እዚኣ ናብ ላዕሊ ዘውፅዋ ይኹኑ። ነዛ ማሕበር እዚኣ እግዚኣብሔር ዘጽንዕዋን ዝተኽልዋን ይኹኑ። ናብ ፍረ ዝወስድዋ እግዚኣብሔር ይኹኑ። ብስም ኢየሱስ ክርስቶስ ባረኽናዮም። ብስምካ እግዚኣብሔር እዚ ኩሉ ኣብ ልዕሊኦም ነቐምጥ ኣሎና። እዚ ህዝቢ ድማ ዝሃብካዮም ክእዘዞም ምእንቲ ሞጎስ ሃቦም። ካባኻ እዩ ኩሉ እግዚኣብሔር። ጎይታናን ኣምላኽናን ነመስግነካ ኣሎና ስለዚ ጽቡቕ ግብርኻ። ክብሪ ኩሉ ንኣኻ ይኹን። ስለ ዝገበርካዮ ተኣምራትካ ንውድሰካ። ንኣኻ ልዕል ነብለካ፣ ንስምካ ነዕብዮ ኣለና እግዚኣብሔር። ስምካ ይዕበ። ንስኻ በይንኻ ክብልካ ትርአ። ኩሉ ብዛዕባኻ እዩ እግዚኣብሔር። ኩሉ ብዛዕባኻ እዩ ወዲ ኣምላኽ የሱስ ክርስቶስ። ኩሉ ብዛዕባኻ እዩ እግዚኣብሔር። ኣብዚ ቦታ እዚ ንስኻ ተረአ። ኣብዚ ቦታ እዚ ንስኻ ክበር። ኣብዚ ቦታ እዚ ከይተኸልከልካ ወዲ ኣምላኽ የሱስ ክርስቶስ ተመላለስ። እዚ ቦታ እዚ ውረሶ፣ ናትካ ይኹን እግዚኣብሔር። ኣብዚ ቦታ እዚ ሕሙማት ይፈወሱ። ኣብዚ ቦታ እዚ ሰባት ይድሓኑ። ኣብዚ ቦታ እዚ ምጽንናዕ ይኹን። ኣብዚ ቦታ እዚ ምትካል ይኹን፣ ምህናጽ ይኹን፣ ምፍራይ ይኹን፣ ምብዛሕ ይኹን፣ ምውሳኽ ይኹን። እዚ ቦታ እዚ ቦታ በረኸት ይኹን። እዚ ቦታ እዚ ቤትኤል ይኹን፣ ቤትካ ይኹን እግዚኣብሔር። ንስኻ ትኸብረሉ ቤት ይኹን። ህዝብኻ ብኣኻ ይልዓል፣ ብኣኻ ይኽበር፣ ብኣኻ እግዚኣብሔር ይተንከፍ ህዝብኻ። ኩሉ ክብሪ ንኣኻ ንበካ። እግዚኣብሔር ኣምላኽና ተመስገን። ብወድኻ ብኢየሱስ ክርስቶስ ስም ኣሜን። ኣባላት ትሕተትዎ ሕቶ ክሓተትና ሓሊፍና ኣለና። ንስኻትኩም ኣባላት ናይ ኤርትራውያን ቤተ ክርስቲያን፣ ኣማኑኤል ናይ ኤርትራውያን ቤተ ክርስቲያን እሙናት ኮንኩም ነዚ ሎሚ ከገልግለኩም ኣብ ቅድሚኹም ጠው ኢሉ ዘሎ ጓሳ ማሕበር ጓሳ ፓስተር ጎይትኦም ገብረ ማርያም ብጸሎትን ብተዘድልዮ ኩሉ ክትሕግዞ ቃል ትኣትዉ ዶ? ኣሜን። ፓስተር ጎይትኦም ከም ማንም ሰብ ጉድለት ከርእይን ክደክምን ይኽእል እዩ እሞ፣ ኣብቲ ጉድለቱን ድኻሙን እናኣተኹም ከተበርትዕዎን ሓይሊ ክረክብ ክትጽልዩሉን ትጽዕቱ ዶ? ኣምላኽ ባርኩም። ፓስተር ጎይቶም፣ እዚ መጽሓፍ ቅዱስ ትወሃቦ ዘለኻ ናይ መንፈስ ሰይፊ ማለት ቃል ኣምላኽ እዩ። ከም ሓደ ጓሳ ብተኣማንነት ንመጓሴኻ ካብቲ መንጣሊ ጸላኢ እትሕልወሉ፣ ንርእስኻ እውን ምድሓን ትረኽበሉ ሓይሊ ኣምላኽ ስለ ዝኾነ፣ ኩሉ ግዜ ብዘይ ምቁራጽ ክተጽንዖን ክትመሃረሉን፣ ነቲ መጓሰ እውን ካብኡ ከምግቦ ካባኻ ለይትን መዓልትን ኣይትፍለዮ። እግዚኣብሔር ይባርኩም። እግዚኣብሔር ይባርኸና፣ ይሃልወና፣ ገጹ ይምለሰልና፣ ጸግኡን ሰላሙን ከኣ ይሃበና። ፍቕሪ እግዚኣብሔር ኣቦና፣ ጸጋ ጎይታና የሱስ ክርስቶስን ሕብረት መንፈስ ቅዱስን ምስ ኩላትና ይኹን። ኣሜን። እግዚኣብሔር ይባረኩም። ዘላለም። ፓስተር ሲራክ በሎ። Thank you. ከመይ ሓዲርኩም? ደሓን ደለኹም? የፈራርሓኒ ዘሎ፣ ከይተንውሕ እዩ ዝብለኒ ዘሎ። ኣየንውሕን እየ፣ ጎይታ ይባረኽ። ክብሪ ንኣምላኽ ይኹን። ደስ ዝብል ናይ እግዚኣብሔር ቃል ክንሰምዕ ጸኒሕና። ፓስተር መስፍን ዝሰበኾ ንግሆ ክዛረቦ ኢለ ሒዘዮ፣ ኖት ዝገበርክዎ እዩ ኣምጺእዎ ማለት እዩ። ግሩም ዝኾነ ቃል ሰሚዕና፣ ጎይታ ይባረኽ። ሎም መዓልቲ ኣብዘን ተዋሂበናኒ ዘለዋ ሕጽር ዝበላ ግዜ ማለት እዩ፣ ንእሽተይ ምስክርነት ብዛዕባ ፓስተር ጎይት እየ ክዛረብ። ኣቐዲመ ግን ዕድል ዝሃብኩምኒ መራሕቲ ቤተ ክርስቲያን፣ ሽማግለታት፣ ፓስተር፣ ኩልኹም ከመስግነኩም ደስ ይብለኒ። ጎይታ ይባረኽ። ሌላና ከም ትፈልጥዎ ቅድሚ ነዊሕ ዓመት እዩ። ካብ 98 ኣቢሉ እዩ ዝኸውን ዘሎ ማለት እዩ። ኦልሞስት 28 ይርስ ኣቢሉ ኣሎ። ምስ ፓስተር ጎይትሽ ኣብ ቃለ ህይወት ኣትሒዝና ብሓንሳብ ኢና ነገልግል ነርና። ኣብ ዝተፈላለየ ቦታ ንኹን ኣብ ዞባታት ዝተፈላለየ ንራኸብ ነርና፣ ነገልግል ነርና ሓቢርና። ካብ ዝፈልጦ መዓልቲ ማለት እዩ። ብጣዕሚ ንኣምላኽ ዝፈቱ፣ ፍርሃት ኣምላኽ ዘለዎ፣ ሃንደፍ ኢሉ ዘይዛረብ፣ ጸላይ፣ ፍቕሪ ነፍሳትን ፍቕሪ ጎይታን ዘለዎ ሓዊ ማለት እዩ። እዘን ኩለን ዓመታት ክሓልፋ ከለዋ ሓንቲ መዓልቲ ተቐይሩ ርእየ ኣይፈልጥን እየ። ነዊሕ ግዜ ብሓንሳብ ኬድና፣ ዋላ ኣብዚ ኣብ በይ ኤርያ ዝነበርናሉ ግዜ ብሓንሳብ ማለት እዩ። ናይ ቤተ ክርስቲያንናን ንሱ ዝመርሓ ቤተ ክርስቲያን ናይ ቀረባ ርሕቀት እዩ፣ በይ ብሪጅ ክሮስ ጌርካ እዩ ማለት እዩ። ግን ሓቢርና በቃ ንሱ ክገይሽ ኣነ ካቨር ገብር፣ ኣነ ክገይሽ ንሱ ይሽፍን፣ ከምዚ ላዕላይ ገዛ ታሕታይ ገዛ እንዳበልና ኢና ነርና ማለት እዩ። ከም ዝተፈላለየ ቸርች ኮይና ኣይንቆጽራን ነብስና ማለት እዩ። ስለዚ ብዙሕ ብጸግኡ ተጠቒምና ኢና። ብጣዕሚ ዝፈትዎ ሓዊ እዩ፣ ዓርከይ እዩ፣ ዝፈትዎ ናይ ልበይ ዘዕልሎ ብዙሕ ጽቡቕ ብሓንሳብ ኣሕሊፍና ኢና ማለት እዩ። ሕጂ ሎም መዓልቲ ከምዚ ክሳብ እዛ ዓመት እዚኣ ኣይቀበጽኩን እንደ ጸኒሐ ነይረ። ሕጂ ከምዚ ሎም መዓልቲ ሲ ናይ መወዳእታ እያ መስለኒ ማለት እዩ። ዓዲምና ከነምፅኦ ንኽእል ኢና፣ ሎሚ ግን ዳርጋ ክቐብፅ ደልየ ኣለኹ ማለት እዩ። ግን ብዝኾነ ምኽንያት ሓሳቡ ተቐይሩ ስቲል ወልካም እዩ ማለት እዩ። ጎይታ ይባረኽ። ክብሪ ንኣምላኽ ይኹን። ምኽንያቱ ከነፋንዎ ከለና ክሳብ ቅድሚ ሰለስተ ሰሙን ምሳና እዩ ነይሩ። ኮሪና ኣይኮናን፣ ኬክ ቆሪስና ብፍቕሪ ትምእመን እንዳበኸየ ኢና ፋኒናዮ ማለት እዩ። ስለዚ ካልኣይ ገዛ ኣለዎ ማለት እዩ። ጎይታ ይባረኽ። ግን ኣብዛ ዘለኻያ ቦታ ግን ኣምላኽ መመሊሱ ሞጎስ ይሃብካ። ኣምላኽ ጥበብ ይሃብካ። ናብታ ናይ መጀመርያ ሓሳበይ ክኣቱ እንተ ደኣ ኮይነ ማለት እዩ። ክሰብኽ ኣይኮንኩን፣ ምሉእ ስብከት ወይ ምሉእ ቃል ኣምላኽ ክዛረብ ኣይኮንኩን፣ ግን ካብአን ገለ ሓሳብ ክዛረብ ንሓወይ ከኣ ክላበዎ ዝደሊ ነገራት ስለ ዘሎ ማለት እዩ። ኣምላኽ ዝተመስገነ ይኹን። ሃዋርያ ጳውሎስ ንጢሞቴዎስ ኣብ ዝሃቦ መልእኽቲ ማለት እዩ፣ ከምዚ ኢልዎ ኣሎ፣ "ኣታ ወደየ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ መከራ ጽገብ። ዓቀይታይ ናብ ኲናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ከምኡ እውን ኣብቲ ስፍራ መቃለሲ ኮይኑ ዝቃለስ ከምቲ ሕጊ ገይሩ እንተ ዘይተቃለሰ ኣኽሊል ዓወት ኣይረክብን እዩ። እቲ ዝዓዪ ሓረስታይ እውን ካብቲ ፍረ ቅድም ግዲኡ ክወስድ ይግብኦ። እግዚኣብሔር ብኹሉ ኣእምሮ ክህበካ እዩ እሞ ነዚ ዝብሎ ዘለኹ ኣስተብህሎ።" መልእኽተይ እዚ እዩ። ነዚ ብጣዕሚ ዝፈትዎ ሓወይ ማለት እዩ። እግዚኣብሔር ብኹሉ ኣእምሮ ክበካ እዩ። እግዚኣብሔር ድማ ነቦታት ከም ኣቦታት፣ ነዴታት ከም ኣዴታት፣ ንመንእሰያት ከም ንደቅኻ፣ ንኹሉ ብዝሓቁፍ ልቢ፣ ንኹሉ ዩኒፋይ ብዝገብር ልቢ እንተ ደኣ ኸይድካ እግዚኣብሔር ክባርኸካ እዩ። ክብሪ ንኣምላኽ ይኹን። እግዚኣብሔር ከምዚ ኮይንና ክንከይድ እዩ ኣብ ቤት ኣምላኽ ዝደልየና። እግዚኣብሔር ከምዚ ኮይንና ክንዓይ እዩ ዝደልየና። ጳውሎስ ነዚ ስለ ዝተረድኦ ንጢሞቴዎስ እንታይ ኢልዎ? ነቶም ዓበይቲ ኣይትዝባሓዮም። ነቶም መንእሰያት ከዓ ከመይ ጌርካ ትሪት ክትገብሮም ኣለካ? እግዚኣብሔር ኣእምሮ ክህበካ እዩ። ስለዚ ከም ህዝቢ ኣምላኽ ከዓ ንሓውና ክንሕግዞ ይግባአና። ቤት ኣምላኽ ናይ ኩልና እያ። ቤት ኣምላኽ ብናይ ኩሉ ሓይሊ እያ ትኸይድ። ቤት ኣምላኽ ብናይ ኩሉ ደገፍ እያ ትኸይድ እሞ ኣገልግሎቱ ዕዉት ክኸውን፣ ካብ እግዚኣብሔር ሰናይ ነገር መሪሕነት ክቕበል ናይ ነፍሲ ወከፍኩም ሓገዝ ኣብ ልዕሊኡ ክኸውን ከዓ የማሕጥነኩም። እግዚኣብሔር ከዓ ንዓኻ ብኹሉ ኣእምሮ ክህበካ እዩ። እዚ ኣእምሮ እዚ ጥበብ እዩ። ክብሪ ንኣምላኽ ይኹን። ከመይ ጌርካ ከም ትዓዪ፣ ከመይ ጌርካ ከም ትኸይድ፣ ከመይ ጌርካ ከም ትሓቁፍ እንተ ደኣ መንገድኻ ተጠንቂቕካ እግዚኣብሔር ከዓ ሞገሱ ብልዕሊኻ ክውስኽ እዩ። ክብሪ ንኣምላኽ ይኹን። እቲ ካብ ዓዲ ትሒዙ፣ ካብ ንእስነትካ ትሒዙ ከሳስየካ ዝጸንሐ ጎይታ ከዓ ኣብዚ እውን ክረዳእካ እዩ። እቲ ኣብ ኤርትራ ዝሰርሐ ኣምላኽ ኣብ ሂውስተን እውን እሙን እዩ። እቲ ኣብ ቤይ ኤርያ ዝሰርሐ ኣምላኽ ኣብዛ ማሕበር እዚኣ እውን እሙን እዩ። ሽዑ ከምኡ እንተ ደኣ ኮይኑ ትኡ ዘሎ ጸጋ ሪሊዝ ይኸውን። ክብሪ ንኣምላኽ ይኹን። ማሕበር ኣምላኽ ከዓ ፍሎሪሽ ትኸውን። ስለዚ ጸሎተይ ንዓኻ እዚ እዩ። ምስ ብዙሕ ኣኽብሮት ማለት እዩ። ጎይታ ይባረኽ። I love you. ስቲል ኣይቀበጽኩን ግን I love you. ክብሪ ንኣምላኽ ይኹን። ኣስዕብ ኣቢለ ኸ ብርሂን ሓፍትና ኸ ብጣዕሚ መስተውዓሊት ለባም ሓፍቲ እያ። ጎይታ ይባረኽ። ክሳብ ሕጂ ኣብ ቤተ ክርስቲያንና ብመዘምራን ኮይና ተገልግል ዘላ እያ ማለት እዩ። ክሳብ ጠቕሊልና ንሰደልኩም ማለት እዩ። ክሳብ ንሰዳ ማለት እዩ። ስለዚ ብርሂን ከዓ ጎይታ ይባርኽኪ። እዚ ኩሉ ዓመታት ንሓውና እግሩ እግሩ እንዳኸድኪ ኣብ ውሳኔኡ ደው ዝበልኪ ንስኽን ደቅኽን እግዚኣብሔር ይባርኽኩም። ፓስተር ገሬ መልእኽተይ ኣብዚኣ ወዲአ ኣለኹ። ኣምላኽ ይባርኽኩም። ሰላም እግዚኣብሔር ንኹልኹም ይኹን። ዩዥዋሊ ነርቨስ ሰብ ኣይኮንኩን፣ ግን ድሕሪ እዚኦም ኩሎም ዓቢ ጸጋ ዘለዎም ፓስተራት ክዛረብ እሞ ኸዓ ምስቲ ናተይ ትግርኛ፣ ኣምላኽ ዓቢ ተኣሽሙ ስለ ዝሃበኒ I will do it. ምስ ፓስተር ጎይትኦም ኣብ 2012 ኢና ተላሊና። ሽመይ ሰናይቲ፣ ነቶም ደይትፈልጡኒ ካብ ሎስ ኣንጀለስ እየ መፅአ ማለት እዩ። ኣብ ዌስት ኮስት ኢና ተላሊና። ዌስት ኮስት፣ ኣብ ምዕራባዊ ገምገም ሕብረት ክርስትያናት እዩ። ኩለን ናይ ዌስት ኮስት ዘለዋ ናይ ካሊፎርኒያ ማሕበራት ማለት እዩ፣ ቸርችታት ብሓንሳብ ንእከበለን፣ ኮንፈረንስ ንገብረለን ማለት እዩ። መብዛሕትኦም ከም በዓል ፓስተር ሙሴ፣ ፓስተር ሲኩ፣ ፓስተር ጎትሽ ካልኦት ከዓ ተኣኪብና ሕብረት ንገብረሉ ማለት እዩ። ኣብኣ ንመጀመርያ እየ ተላለዮ ፓስተር ጎትሽ ምስ ፓስተር ይስሐቅ ከይደብኡ ኣብታ ካምፕ እቱ ምስ በልና ረኺብናዮ ንፓስተር ጎይትኦም ማለት እዩ። ሰላም ኢሉና። ኦ፣ እዚ መንገዲ ደኣ ከመይ ረኺብኩሞ? ጎቦታት እዩ እቲ መእተዊኡ። ከመይ ረኺብኩሞ? ናይ ባፅዕ የዘክረካ፣ ኣርበ ረቡዕ ገለ መለ ኢሉና ማለት እዩ። ሕጂ ኣነ ከዓ ከምዚ ኢለ እየ ዝሪኦ ዘለኹ ንፓስተር ጎትሽ። ፓስተር ይስሐቅ ከዓ እወ ገለ መለ ገለ ኢልዎ። ድሓር ኦ እዚኣስ ካብዚ ዓዲ እያ መስለኒ ኢልዎ። ሕጂ ኣነ ከዓ ከምዚ ኢለ ርእየዮ። እንታይ ማለት ሓበሻይ ማለት ኣይኮነን እንዲ ድብለኒ ዘሎ ገለ ኢለ። ሽዑ ካልእ ሰብ መፂኡ፣ ሰላም ኢልዎስ ምስኡ ኸይዱ። ኣነ ገና ሕቶይ ኣይወዳእኩን ዘለኹ። ኣነ ኸዓ ዋ እንታይ ሶሻል ምፍላይ ዳኢ ፓስተር እዚ ፓስተር ጎትሽ ገለ ኢለ። ሽዑ ፓስተር ይስሐቅ ኢለዮ፣ don't I look like ሓበሻ እንታይ ደ ኢለዮ። ድሓር ኖ ዲሬክት ኣይትውሰድዮ ከምዚ ማለት እዩ ኢልኒ። ብኣየ ተላልዮ ማለት እዩ። ብድሕሪኡ the following year for 10 years ኣብ ትሕቲ ኩሎም ቶም ፓስተራት ብሓንሳብ ኣገልጊልና ማለት እዩ ኣብቲ ዌስት ኮስት። ብዙሕ ነገር ከዓ ጌርና ማለት እዩ ምስ ኩሎም ፓስተራት ማለት እዩ። ካብዚኣ ብእንግሊሽ እየ ዝገብራ ማለት እዩ። It is a truly an honor to stand before you today as a such special occasion as we celebrate this installation of Pastor Goitom. Today is not just a celebration, it is a confirmation, a confirmation that God still calls, God still appoints, and God still raises up men of a true character. I had a privilege of meeting Pastor Goitom back in 2012 at West Coast Eritrean Church Camp. I have had an honor of knowing Pastor Goitom personally, and what stands out is not just his leadership, it is his heart. He is humble, he is fear of God, he walks in integrity, and his time where such quality are rare, he remains steady and true. He is a man you can trust. What you place in his hand, he carries with honor. What you share with him, he keeps it with his integrity. That is not common, that is mark of a man who walks close with God. I'm gonna repeat again. If you entrust in him with something in confidence, he carries it with honor. That speaks volume about the man he is. Around this time, like ምስጢርካ ትነግር ንሰብ ምሽ ኣብቲ ሓደ እዩ ዝጸንሓካ። Not with Pastor Gotish. It is no surprise. It is no surprise that God has now entrusted you with a great assignment. The same faithfulness he demonstrated in California will now impact even more lives here. As the word reminds us, he who is faithful in a little will be faithful in much. Pastor Goitom, as you step into this new journey, may the Lord guide you every step, strengthen your spirit, and grant you with wisdom beyond measure. And I leave you with this. When God finds a man he can trust, he doesn't just elevate him, he establishes him. And Pastor A, today is your establishment with peace and blessing. Bless you all. Thank you. ከመይ ጸኒሕኩም? ዕሽር ኣይኮነን፣ ሓንሳእ ክንጸንሕ ኢና። Ushers, thank you. ጎይታ ይባርኽኩም። ብኣካል ክመፁ ዝነበሮም ግን ክመፁ ዘይከኣሉ ብቪድዮ ወይ ድማ ብኣውድዮ ገይሮም ኣብፅሑልና መልእኽትና ስለ ዝበሉና ንዓኣቶም ኢና ግዜ ክንቦም፣ ብድሕሪኡ ናብታ ናይ መባእን ዕሽርናን ክንከይድ ኢና። So ሚድያ እንተ ደኣ ኣዳልዮሞም ኮይኖም፣ ሃኒባል ዳንኤል ጎይታ ኣብዚሑ ይባርክ ካብ ዘለኻዮ ንሱ ጠርኒፉ ቀሪብዎን ኣሎ። ናብ ሚድያ ከዓ ከይድና ኣለዋ። ድምፂ ክትመፅእ እያ ኣጆኹም። ኣነ ሰሚዐ ነይረ ኣትሊስት። ሰላም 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 ሂስተን ኣማኑኤል ኤርትራ ቤተክርስትያን። መጀመርያ ንእግዚኣብሔር ኣምላኽ ስለኹም ኣዝየ ከመስግኖ ደስ ይብለኒ። ስለዛ መዓልቲ እዚኣ ከዓ ንጎይታ ይባርኾ። እታ እግዚኣብሔር ዝገበራ መዓልቲ እዚኣ ብኣ ንተሓጎስ ባህ ድማ ይበለና ከም ዝበለት ባርያ እግዚኣብሔር፣ ብሓቂ ስለዛ መዓልቲ እዚኣ ንኣምላኽ ከመስግኖ ኣዝዩ ደስ ይብለኒ። ኩልኹም ማሕበር ኣምላኽ፣ ፓስተር ገብረ መድህን ምስ ኩልኹም ሽማግሌታት፣ ከምኡ ድማ ኩልኹም ኣመንቲ፣ ብሓቂ እግዚኣብሔር ረዲእኩም። ነዊሕ ግዜ ኣገልጋሊ ትደልዩ ከም ዝነበርኩም ሰሚዐ፣ እግዚኣብሔር ይመስገን። ሕጂ ድማ ኣብዚ ብሩኽ ሓውና ፓስተር ጎይትኦም ስለ ዘውደቐኩም ንኣምላኽ ኣመስግኖ ኣለኹም። ሓንቲ ቤተክርስትያን ሲ ብህይወት ኣላ ክትበሃል ከላ ኣገልጋሊ ክተፍሪ ከላ እያ፣ ወይ ከዓ ተካኢ ወለዶ ክተፍሪ ከላ እያ። ስለዚ ተካኢ ወለዶ ብምፍራይኩም ንእግዚኣብሔር ኣዝየ፣ ኣዝየ፣ ኣዝየ የመስግኖ፣ ይሕጎስ ድማ ኣለኹ ምሳኻትኩም። ፓስተር ጎትሽ ድማ ብሓቂ እግዚኣብሔር ዝፈቱ፣ ሰብ ዘፍቅር፣ ትሑት፣ ልኡም፣ ናይ ኣገልግሎት ልቢ ዘለዎ ሓውና እዩ። ኣነ ኣብዚ ኣገልግሎት ሬድዮ ሰላምና ጎትሽ ወደይ ኣገልግል እንዶ ኢለ ክሓቶ ከለኹ፣ ወላ ሓንቲ መዓልቲ እውን ትኾንሲ ሓራይ ጥዕመንን ኢልኒ ይፈልጥን እዩ። ሕራይ ምስ በለ እዩ። ኩሉ መዓልቲ ሲ ነቲ ኣገልግሎት ኣምላኽ ድልው ልቢ ዘለዎ ሓው እዩ ወይ ድማ ወዲ እዩ። እግዚኣብሔር ይመስገን። ስለዚ ጎትሸየ፣ እቲ ኣብ ክርስቶስ ዝነበረ ልቢ ሕጂ እውን ክህልወካ እምነየልካ። ክርስቶስ ከገልግል እምበር ከገልግልዎ ኢሉ ኣይመጸን። ስለዚ ሕጂ ድማ በዚ መንፈስ እዝን በዚ ልቢ እዝን ንህዝቢ ኣምላኽ ከተገልግል፣ ንህዝቢ ኣምላኽ ክትሓቁፍ፣ ንህዝቢ ኣምላኽ ክትሓዝል እግዚኣብሔር ጸጋ የብዝሓልካ ክብል እደሊ። ብሓቂ እግዚኣብሔር ተዘይረድዎ ሰብ ካብ ርእሱ ምንም ክገብር ኣይክእልን እዩ እሞኒ፣ በዚ ልቢ እዚ ከገልግለኩም ድማ ኩሉ መዓልቲ ኣብ ጸሎትና ኣሎ። እግዚኣብሔር ይመስገን። ንስኻትኩም ድማ እንቋዕ ሓጎሰኩም። ቀሊል ኣይኮነን። ነዊሕ ዓመት ደሊኻ፣ ነዊሕ ዓመት ኣገልጊልካ፣ እቲ ሓቀኛ ዝኾነ ኣገልጋሊ ኣብ ቦታኻ ዝትክኣካ፣ ከም ልብኻ ዝኾነ ክትረክብ ካብ ዝዓቢ ሰናይ ነገር የለን እሞ፣ እንቋዕ ሓጎሰኩም ደጊመ ክብለኩም እፈቱ። በዚ መዓልቲ እዚ ኸዓ ምሳኻትኩም ንሕጎስ ኣለና። ተባረኹ ብሩኻትኩም። ሰላምታይ ብክርስቶስን ብፍቕሪ ኣምላኽን ኣቕርበልኩም። ማሕበር ኣማኑኤል ቤተ ክርስቲያን ሂስተን ብሓፈሻ፣ ብፍላይ ድማ መራሕቲ ማሕበርን ፓስተር ገብረ መድህንን እንቋዕ ናብዚ ብሩኽ መዓልቲ ኣብቅዓኩም። እዛ ሰዓት እዚኣ ንፓስተር ጎይትኦም ብድሕሪ ናይ ሓደ ዓመት ዘመን ኣመክሮ ከም ምሉእ ፓስተር ንኽትሸምዎን ክትቀብእዎን እግዚኣብሄር ስለ ዝሃበኩም ስሙ ብሩኽ ይኹን። ኣብ ቀዳማይ ነገስት ቀዳማይ ምዕራፍ 32 ክሳብ 40 እንተረኣና፣ ናይ ንጉስ ሰሎሞን ምሻምን ምቕባእን እዋን ንምልከት። ኣብዚ ብሩኽ ጉባኤ እዚ ጻድቕ ካህን እግዚኣብሄር ኣብኡ ተረኺቡ፣ ቀርኒ ቅቡእ ዘይቲ ሒዙ ንንጉስ ሰሎሞን ክቐብኦ እንከሎ ንርኢ። እዚ ማለት እቲ ኣምላኽ ዝሓረዮ ፍቓድ ኣምላኽ፣ ፍቓድ ሰማይ፣ ፍቓድ እግዚኣብሄር ንምፍጻም ወኪል ሰማይ ኮይኑ ክፍጽሞ እንከሎ ኢና ንርኢ እሞ፣ ብሩኻት፣ ሎሚ እግዚኣብሄር ንፓስተር ጎይትኦም ከምዚ ጌርኩም ክትቀብእዎ ሰማያዊ ቅዲ፣ ሰማያዊ ሓሳብ ምስዓብኩም መርኣያ እዩ እሞ፣ ክብሪ ንኣምላኽ ይኹን። ናይ ብሓቂ ኣምላኽ ይባረክኩም። ንህዝብኹም ብሕጋዊ መገዲ፣ ብቓል ኣምላኻዊ መገዲ ከምዚ ጌርኩም ተወዲኑ ተጠርኒፉ ንኸይድ ምግባርኩም ክብሪ ንኣምላኽ ይኹን። ንፓስተር ጎይትኦም ከምዚ ጌርኩም ኣለሊኹም ሰማይ ዝደልዮ፣ ኣምላኽ ዝደልዮ ፈሊጥኩም ንኽትሸምዎ ኣምላኽ ዕድል ስለ ዝሃበኩም ክብሪ ንስሙ። እዚ ኣምላኽ ነዛ ማሕበር ናብቲ ጎይታ ዝደልያ ናብ በሪኽ ከተደይባ፣ ንኣምላኽ ብምልኣት ከተገልግል ንምግባራ ጎይታ ይሓግዝካ፣ ኣብ የማንካ ይቑም። ብተወሳኺ ኣጸቢቕካ ሕሰብ፣ እናወሰኽካ ኽድ። ኩሉ ነዚ ምእንቲ ክርኢ ብምሉእ ርእስኻ ወፊ ይብል ቀዳማይ ጢሞቴዎስ 4:15። እሞ ፓስተር ጎይትኦም፣ እዚ ንዓኻ ምዃኑ ፈሊጥካ፣ ከምቲ ጎይታ ዝደልየካ ርእስኻ ገቲእካ፣ ቀጺዕካ፣ ንኽብሪ ኣምላኽ ክትነብር ይሃብካ። እናበረኽካ ኺድ፣ ንኽብሪ ኣምላኽ ድማ የንብርካ፣ ንበረኸት ማሕበሩን ንኹላ ማሕበር ኤርትራን ይግበርካ። ከም ቃለ ህይወት ቤተክርስትያን ሕብረት ዲያስፖራ እንኳዕ ሓጎሰኩም ንምባል ነዚ ዕድል እዚ ኣምላኽ ስለ ዝሃበና ብሓቂ ጎይታ ይባረኽኩም ንብል። ምሳኻትኩም ኮይንና ድማ ሓቢርና ንሕጎስ ኣለና። ምስ ማሕበር ኣምላኽ ኮይንና ምሳኻትኩም ሓቢርና ንምዕያይ እውን ጎይታ ይሓግዘና። እግዚኣብሄር ይባርኽኩም። ጎይታ ሓውኹም ዶክተር መኮነን ተኸስተ እየ። ሰላም ሰላም ኣባላት ኣማኑኤል ቤተክርስትያን ሂስተን፣ ኩልኻትኩም ዓበይትኹም ንኣሽትኹም፣ እንኳዕ ናብዛ መዓልቲ እዚኣ ምሻም ጓሳ ማሕበር ቤተክርስትያን ኣብጽሓኩም። ከምኡ ድማ ብፍላይ ኣገልገልትን ሽማግለታትን፣ ካብኡ ናብኡ ድማ ብፍላይ ፓስተር ገብረመድህን ነቲ ዝነበረካ ናይ ነዊሕ ግዜ ዕዮ ወዲእኻ ንዓኻ ዝትክእ ሰብ ብምርካብካ ድማ ኣዝየ ንኣምላኽ የመስግኖ። ካብኡ ድማ እዛ መዓልቲ እዚኣ ናብ ምሻም ዘብጽሓካ ኣገልጋሊ ሓወይ ፓስተር ጎይትኦም፣ እግዚኣብሔር ናብዛ መዓልቲ እዚኣ እንኳዕ ኣብጽሓካ ክብል እፈቱ። ብዝያዳ ድማ ከም ኣገልጋሊ ሕጂ ብዓቢ ሓላፍነት እትዓየሉ ዕዮ ኣብ ቅድሜኻ ከም ዘሎ፣ ከም ኣገልጋልን ከም መገላግልትን ድማ ከዘኻኽረካ ይፈቱ። ምኽንያቱ እዚ ማሕበር እዚ ብዙሓት ዓበይቲ ኣያታት፣ ከምኡ ድማ መዛኑኻ መንእሰያት፣ ከምኡ እውን ንኣሽቱ ዘለውዋ ቤተክርስትያን ወይ ድማ ማሕበር ስለ ዝኾነ፣ ነዚ ድማ ብእሙንነት በቲ ዝተዋህበካ ጸጋ ከተገልግሎም፣ ብኹሉ ነገራት ድማ ኣርኣያ ክትኮኖም ክላበወካ ይፈቱ። ንኹልኻትኩም ከኣ እንቋዕ ኣብጽሓኩም እብል። ኣብዚ ሓሊፈ ናይ መወዳእታ ክብሎ ዝደሊ ድማ፣ ብፍላይ ነቶም ፓስተር ሃይሪንግ ኮሚቴ ነዚ ነዊሕ ግዜ ወሲድኩም ኣብ መወዳእታኡ ናብ መፈጸምትኡ ዘብጻሕኩሞ ድማ ከሐጉሰኩም ክብል እፈቱ። ሓውኹም ፓስተር ኬሩ እየ። ኣምላኽ ይባርኩም። ተባረኹ። ዝኸበርኩምን ዝተፈተኹምን ቤተክርስትያን ኣማኑኤልን ፓስተር ገብረመድህንን ሽማግለታትን፣ ብስም ጎይታናን መድሓኒናን የሱስ ክርስቶስ ሰላሙን ጸግኡን ይብዝሓልኩም እንዳበልኩ፣ ካብዚ ብምቕጻል ድማ ምሳኻትኩም ኣብቲ ሓጎስኩም ሕቡራት ምዃንና ንፓስተር ጎይትኦም ከም ጓሳ ማሕበር ጌርኩም ብኹሉ መምዘኒታት ርኢኹም ንዝገበርኩም ኣዝዩ ኣዝዩ ጎይታ ይባርኩም፣ ኣገልግሎትኩም ይባረኽ። ብኹሉ ኣገልግሎትን ብኹሉ ጸሎትን ብድጋፍን ነቲ ኣገልግሎት ከተለማምድዎን ከተፋጥንዎን እግዚኣብሔር ይሓግዝኩምን የበርትዕኩምን። ንፓስተር ጎይትኦም ካብ ነዊሕ እዋን ዝፈልጦ ኮይኑ፣ ሎሚ ካብ ኩሉ ዝገረመኒ ኣብቲ ከይበለ ጸኒዑ ነቲ ዕዮ ወንጌል ሕራይ ምባሉ ኣብዚ እዋን እዚ ኣብነት ዝኾነና ባርያ ኣምላኽ እዩ። ክሳዕ መወዳእታ ብእኡ የጽንዓዮ። ንማሕበር ኣምላኽ ብኹሉ ዓቕሙ ኣብቲ ጎይታ ዝበለካ ብሓይሊ መንፈስ ቅዱስ ናብቲ ምልኣት ክርስቶስ ከተብጽሓ እግዚኣብሔር ብኹሉ ይደግፍካ። ፓስተር ዑቕባሚካኤል ተኽለሃይማኖት። ክብሪ ንኣምላኽና ይኹን። ገና መደብና ኣይወዳእናን። ፋዱስን ፈረቓን ኢና ክንውድእ ኣለዋና፣ ግን ኣብ ግዜና ኣብ ሰዓትና ኣብ ጽቡቕ ኢና ዘለና። ክንውድእ ከለና ብኣምልኾን መዝሙር ኢና ክንውድእ። ምስ ዘመርና ምስ ኮፍ ክንብል ኢና። ደሓር ንመኣዲ ክጽልዩልና እዮም። ከመይ ኢልና ክንወጽእ ከም ዘለና ናብቲ ናይ መግቢ ነጋይሽና ድማ ኣሕዋትና ኣሸርስ ክሕብሩና እዮም። ብኡ ኢና ክንከይድ። ሕጂ ግን ሞባእን ዕሽርን ከነዋጽእ እሞ እተን ዘለዋና ኣናውንስመንት መተንባህታ እስታ ክንገብረን። ሓጻር ጸሎት ንጸሊ። ጎይታ ነመስግነካ ኣለና፣ ኣምላኽና ዕረፍትና ብኣኻ ስለ ዝኾነልና፣ ከምዚ ዓይነት ግዜ ክህልወና፣ እዚ ካባኻ ካብ ላዕሊ ካብ ኣርያም ኮይንና እሞ ክብሪ ንዓኻ ንበካ ኣለና። ኣቦና፣ ሕጂ ድማ ካብቲ ንስኻ ዝባረኸካናን ደወሰኽካልናን እግዚኣብሔር ማለትና ኮይኑ ካብ ውሽጥና ውህብተና ክንህብ ንስኻ ንልብና ክትድግፍ ንጽሊ ኣለና። ነዚ ዘመሓድሩ ኣሕዋትና ድማ ሕልፍ ዝበለ ጥበብካን ምስትውዓልካን ሃቦም። ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ክርስቶስ ስም ኣሜን። ኣናውንስመንት ኣለዋና። ሓደ መወዳእታ ማርችን ኤፕሪልን ቁሩብ ጽዕቕ ዝበለ መደባት ከም ዘለና ነጊርና ነርና። እንተ ደኣ ኣውጺኻለይ ቢና ሓወይ፣ እዚ ሰሙን እዚ እንታይ ኣለና? ኮንፈረንስ ኣለና። ጽባሕ ዓርቢ ትጅመር። ሓቀይ ከይትርስዕዎ። ምናልባት እዚ ፌስቲቭ ዝኾነ ኩነታት ነቲ ኮንፈረንስ ከኣ ከይረስዓና። ሓውና ፓስተር ጎይትኦም መጽእ ኣሎ። ፓስተር ጎይትኦም ተቐቢልና፣ ፓስተር ጎይትኦም ከኣ መጽእ ኣሎ። ንሰለስተ መዓልቲ ዓርቢ፣ ቀዳም፣ ሰንበት ጽቡቕ ግዜ ክህልወና እዩ። ስለዚ ኩላትና ኣብዚ ተመዲቡ ዘሎ ሰለስተ መዓልቲ ተኻፈልቲ ናይዚ በረኸት ክንከውን፣ ንኻልኦት ድማ ክንዕድም ቤተ ክርስቲያን ትጽዋዕ ኣላ። እዛ ዓርቢ እዚኣ እያ፣ ጽባሕ ዓርቢ ማለት እዩ። ዓርቢ፣ ቀዳም፣ ሰንበት። ጎይታ ኣብዚሑ ይባርኩም። ካልእ እንታይ ኣለና? ብድሕሪኣ ደላ ናይ ኢስተር ዊኬንድ እያ። ኣብኣ፣ ኣብታ ዓርቢ ፍሉይ መደብ ኣለና። ጸሎት፣ ቃል ኣምላኽ፣ ኣምልኾ ግዜ ክህልወና እዩ። ምናልባት ብዙሕ ግዜ ዝንግዕ ንብላ ኢና፣ ግን እታ ሓንቲ ዓርቢ ማለት እዩ። ካብዛ ዓርቢ እዚኣ ሰሙን ድማ እታ መደብ እቲኣ ኣላትና። ንጽብሒቱ ኤፕሪል 4 ጆይንት ሰርቪስ ምስ ደቅና እዩ ዘለና። ኤፕሪል 5 እያ እታ፣ ኦኬ። ያ፣ ያ፣ ቀዳም ስለ ዘላ 4። ዕለት 5 እታ ኤፕሪል 4 ዘላ ኣብ ሓንጎልኩም 5 ጌርኩም ጸሓፍዋ። ጆይንት ሰርቪስ ዘለና፣ ፓስተር ማቲው ከገልግለና፣ ብትግርኛ ኸዓ ክትርጎመልና እዩ ማለት እዩ። ኤፕሪል 11 እዚኣ ኣዲምና ክንሕዛ መሪጽና ዘለና። ኤፕሪል 11 ቀዳም እያ ትውዕል ዘላ። ቀዳም ምሸት ናይ ወርሺፕ ናይት ወይ ድማ ናይ ኣምልኾ ምሸት እዩ ክህልወና። ኣብዛ ናይ ኣምልኾ ምሸት ድማ ኣጋይሽ እዮም ክመጹ። ምናልባት እታ ስእሎም እንተ ደኣ ክትወጽእ ክኢላ፣ እዚኣ ብጣዕሚ ንኻልኦት እውን ክንዕድም፣ ሓቢርና ኣብዚ ንኣምላኽ ነመስግነሉ፣ በምልኾ ድማ ነቐርበሉ ምሸት ክህልወና እዩ። ኤፕሪል 11፣ ብምኽንያት ናይ ምዝርጋሕ ኣልበም ናይ ሓፍትና ሳሮን፣ በዓል ቢኒ፣ ፊሊ፣ በዓል ዮርዳ፣ ኤሩ ዳ መሰላ ክመጻ እየን። ኣብዚ ድማ ጽቡቕ ምሸት ናይ ኣምልኾ ግዜ ክህልወና እዩ ማለት እዩ። ምስዞም ኣሕዋትና ንጽብሒቱ ሰንበት እውን ተረፍ ኣገልግሉና ክኾኑ ኢልና ንሓስብ። ብዝኾነ ግን ከምዚ መደብ ኣለና፣ ኣብ ካላንደርኩም ጽሒፍኩሞ ጽንሑ። ከምዚ እናበልና ድማ ንኣምላኽና እንዳመስገና ሕብረትና እናማሞቕና ክንቅኒ ኢና ማለት እዩ። ጎይታ ኣብዚሑ ይባርኽኩም። መዘምራን ምስ ዘመሩልና ኣብ ክንዲ ናብ ኣጋይሽ ንኣቱ፣ ሕጂ ቅድም ኣጋይሽ ክንላለ እሞ ሽዑ በምልኾ ጌርና፣ ጸሎት ናይ መኣዲ ጌርና ክንውድእ መታን። ኣጋይሽ ባዕልኻትኩም፣ I know ብጣዕሚ ብዙሓት ኢኹም ዘለኹም፣ ግን ቅልጥፍ ቅልጥፍ ተራኢልና ይኣኽለና እቲ ግዜ። ብፍላይ ኣብ ሰከንድ ካብ ካልኣይ ሪጋ ዘለኹም ኣትሒዝኩም። ሓውና በረኸት ንፈልጦ ኢና፣ ካብ ዳላስ እዩ መጺኡ። ናይ የሱስ እዩ በሬ። ሜሮን ካብ ዳላስ። ሓፍትና ፍረወይኒ ካብ ሳን ፍራንሲስኮ። እትሪእዎን ኣለኹም፣ ግን ደሓር ኣብቲ ጽቡቅ ጌርና ክንላለ ኢና። ተወሳኺ ከዓኒ በዓልቲ ቤቱ ንፓስተር ሲራክ እያ። ካልእ ኣጋይሽ ኣለኹና። ሓራይ ሓፍተይ መን ክብል? ካብ ቴነሲ? ኦ፣ ካብ ቴነሲ። ኦ፣ ስምረት ናይ የሱስ እዩ። እንኳዕ ደሓን መጻኺ። ካልእ መን ኣለና? ጋሻ ኣለና? ካብ ዳላስ ሽም ኣይነገርክን። ፀሃይ፣ ፀሃይ ካብ ዳላስ። It's okay. ሓራይ ንፓስተር ቢንያም እያ ወኪላ መጺኣ፣ ካብሉና ኣለዎ ንሳ። ፓስተር ቢኒ ገሺ እዩ ዘሎ ኮይኑ፣ ሓቂ ገሺ ስለ ዘሎ ኣብ ክንድኡ በዓልቲ ቤቱ መጺኣ። ካልእ ጋሻ ኣለና? የብልናን? ኦ፣ ጓሉ ኸኣ ኣላ። ኣምላኽ መስገን። ናብ ኣምልኾ መዝሙር ኢና ክንከይድ። ብድሕሪኡ ዳሕራይ መታን ኣብ መድረኽ ወፂአ ከይርብሸኩም ግን፣ ዘለወና ኣናውንስ እዮም፣ እቶም ኣሸርስ ክመርሑና እዮም። ምስ ተወደአ፣ ኣምልኾ ምስ ተገብረ፣ ናይ መግቢ ጸሎት ምስ ተገበረልና ኮፍ ኢና ክንብል። ኣብዚ ክነሸብሽብ ንኽእል ኢና፣ ክንዝምር ንኽእል ኢና ከም ድላይና። ደሓር ግን ኮፍ ኢና ክንብል፣ ኣሸርስ ናብቲ ናይ መግቢ ግዜ ክወዙና እዮም። ክወዙና ከለዉ ድማ፣ ቅድም ነቶም ኣጋይሽ ሒዞሞም ኮፍ ከብልዎም እዮም። ብድሕሪኡ ድማ እቶም ደቂ ገዛ ክንስዕብ ኢና ማለት እዩ። ካልእ እንታይ ኢሎምና ኣለዉ? እዚኣ ትራፊክ ላይት ኣይገበሩላን ኣለዉ ኣብቲ ከባቢ ቡንን ሻህን ደሎ እሞ ክሳዕ ዝግበረላ ባዕሎም ከዙርልኩም እዮም። ኣብኣ ትራፊክ ኣይንረብሽ ኢሎምና ኣለዉ። ባዕሎም ከዙሩልና እዮም እቶም ኣሸርስ። ናብኡ መጺና ቁሩብ እታ ዕግርግር ብዙሕ ትድለ ስለ ድየላ። ጎይታ ኣብዚሑ ኣብዚሑ ይባረኩም። ጽቡቅ ግዜ ክህልወና እዩ። ካልኦት ክትምስክሩ፣ ክትዛረቡ እትደልዩ እንተ ደኣ ኣሊኹም ንእሸይ ናይ መዝሙር ግዜን ንእሸይ ናይ ከምኡ ግዜን ኣብቲ ዳሕራይ ክህልወና እዩ። ሰት ኣብ ገይሮምልና ኣለዉ ኣሕዋትና። ስለዚ እቲ ተረፍ ናብኡ ክንገብሮ ኢና። ሕጂ ግን ናብ ኣምልኾን ናብቲ ዝቕጽል መደብ ክንከይድ። ተመሊሰኩም። ዓንቶያ መስጊንኩም ከተመስግኑ ጸኒሕኩም፣ ድሓር ከኣ ጸኒሕኩም ከኣ ከተመስግኑ ኢኹም። ኣነ ብሓንሳእ ከመስግን ብለና ኣሎ እሞ ፓስተር ጎትሽ ዕድል ክንቦ። ኣመስጊኑ ንዖም ክቦም። Come on in. ንኣምላኽ ኣዝየ የመስግኖ። ጎይታ ይባርኽኩም ብጣዕሚ። ካብ ርሑቕ ካብ ቀረባ ዝመጻኹም ኩላትኩም የሕዋት፣ በዚ መዓልቲ እዚ ናይ ብሓቂ ንኣምላኽ ነቲ ወሃቢ ጸጋ ወናኒ ኩሉ ብቕዓት ካብ ትማሊ ካብታ ካብ ጸልማት ዝወጻኹላ ንጎይታ ዝፈለጥኩላ መዓልቲ ጉስነቱ ዘይፈለየኒ ኣብ ጽንኩር ኣብ ሰላም ኣብ ኩሉ ቦታ ዝመርሓኒ ኣምላኽ በዚ መዓልቲ እዚ ኣብ ማእከል እዚ ህያው ጉባኤ እዚ ኮይነ ኣፍልጦ ክህቦ ደሊ። ካልእ ድማ ኣብ ታሪኽ ናይ ህይወተይ፣ ኣብ ጉዕዞ ናይ ህይወተይ፣ ኣብ ኩሉ ማለት እዩ፣ ካብታ መጀመርታ ንጎይታ ዝፈለጥኩላ፣ ኣገልግሎት ዝጀመርኩላ፣ ኣብ ዝተፈላለየ ቦታታት ብምውራድ ብምድያብ ኣብ ኩሉ ሸነኽ ካባይ ዘይተፈለዩ ዕድል ንኣገልግሎት ዝሃቡኒ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናይ ኩሉ ኣብ ኩሉ ቦታታት ዘለዉ በዚ መዓልቲ እዚ ከመስግኖም እደሊ። ናቶም ተራ ኣብ ህይወተይ እንተዘይህሉ እዚ ናይ ሎማዓንቲ ጎይትኦም ኣይምኾንኩን ነይረ። ስለዚ ኣምላኽ ኣብ ህዝቡ መጎስ ስለ ዝሃበኒ፣ ተቐባልነት ስለ ዝሃበኒ፣ እዚ ከኣ ናተይ ነገር ዝብሎ ነገር የብለይን። ካብኡ ብዝረኸብክዎ ስለ ዝኾነ ግን ኣብ ማእከል ህዝብኻ ንዝተቐበለካ ህዝቢ ኢኻ ተገልግል። ጸጋኻ ዝዓይብ ዝተቐበለካ እዩ እሞ ኣብ ማእከል ህዝቡ መጎስ ስለ ዝሃበኒ እውን ንኣምላኽ ኣዝየ የመስግኖ። እግዚኣብሔር ይመስገን። ካልእ ድማ ናይዚ ቤተ ክርስቲያን እዚ ማለት ካብቶም ናይ ፓስተር ሰርቺንግ ኮሚቲ ጀሚሩ ሽማግለታት ማሕበር ምስ ፓስተር፣ ብድሕሪኡ መራሕቲ ናይ ሚኒስትርታት፣ ኩሉ ጉባኤ ህዝቢ ኣምላኽ፣ ስለ ዝተቐበልኩምኒ ኣምላኽ ይባረኩም። እግዚኣብሔር ከምቲ ንሰብ ክትቅበሉ ዓቕሚ ዝሃበኩም እግዚኣብሔር ይባረኽኩም። ነዛ መዓልቲ እዚኣ ኢልኩም ድማ ካብ ዝተፈላለየ ቦታ ዝመጻኹም ኣሕዋተይ፣ ኣሓተይ፣ ዘፍቅረኩም፣ ገለ ነገር ስለ ዝገበርኩ ዘይኮነ ግን በቃ ኣብ ልብኹም መጎስ ስለ ዝረኸብኩ ብጣዕሚ ከመስግነኩም እደሊ። እግዚኣብሔር ይባረኽኩም። እግዚኣብሔር ይመስገን። ኩሉ ግዜ ሓንቲ ነገር፣ እንታይ ደስ ዝብል ማለት እዩ፣ ንጎይታ ምግልጋል ብጣዕሚ ክብረት እዩ ማለት እዩ። ብጣዕሚ ክብረት እዩ እሞ ነቲ መጎስ ዝሃበኒ ኣምላኽ ድማ ኣዝየ ከመስግኖ ደሊ። ከምቲ ትፈልጦ በዓል ሓዳርን ኣቦ ሓሙሽተ ቆልዑን እየ። በዓልቲ ቤተይ ኣብዚ ኣላ፣ ሓሙሽተ ቆልዑ ግን ኣለውኒ። ደቀይ ደቂ ፓስተር እምበር ፓስተራት ኣይኮኑን እሞ ከም ኩሎም ደቅኹም ጌርኩም ክትቅበልዎም ድማ በዚ መዓልቲ እዚ ሓደራ ክሓተኩም እደሊ። ጎይታ ይባረኽኩም። ስለዚ ኣብ ማእከልኩም ዝረኸብክዎ መጎስ ዝሓለፈ ግዜ ንፓስተር ንሽማግለታት ነጊረዮም እየ። ኣብ ልብኹም መጎስ ስለ ዝረኸብኩም ዕድል ስለ ዝሃብኩምኒ እየ ኣገልጊለ። እዚ ከኣ ንኣምላኽ ክረዲት እህቦ። ካባይ ዝኾነ ነገር የለን። ስለዚ ነቲ ዘጀመረና ጎይታ ክቐጽለና እዩ። እሱ እሙን እዩ። ዝጽዋዓኩም ዘሎ እሙን እዩ፣ ንሱ ድማ ክገብሮ እዩ ተጻሒፉ ኣሎ እሞ ጎይታ ይባርኽኩም። Thank you again. ዋው፣ ሃሌሉያ፣ ሃሌሉያ። ክብሪ ንኣምላኽ፣ ሃሌሉያ። ተሓጒስኩም ዘለኹም ከምዚ ኸማይ፣ ልብኹም ደስ ዝበሎ ዘሎ። ሃሌሉያ፣ ሽምካ ይባረኽ። ክብሪ ክንህብ ኢና። ሃሌሉያ፣ ሃሌሉያ፣ ሃሌሉያ። ምሽብሻብ ኣብዚ ቅድሚት እውን ይፍቀድ ኢልኩም ኣሎ ዘለ። ሃሌሉያ። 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 ሰይ፣ ሽምካ ይባረኽ። ሪኢኹሞ ዶ ኣምላኽ ናተይ መመሊሱ ሰናይ? ክገብረላ ነዛ ቤተይ። ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ሪኹሞ፣ ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝመደቦ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝገበሮ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። መወዳእታ፣ መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝመደቦ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። ገና፣ ገና ኣሕዛብ ክሳዕ ዝግበር ገና፣ ገና ነገስታት ክሳዕ ዝሰንብዱ ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ። መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝመደቦ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝመደቦ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ ዝተጻሕፈ። ገና፣ ገና ኣሕዛብ ክፍልፍል ገና፣ ገና ነገስታት ክሳዕ ዝስምሩ ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ገና፣ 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 እግዚኣብሔር ገና፣ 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 እግዚኣብሔር ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ገና፣ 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 እግዚኣብሔር ገና፣ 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 እግዚኣብሔር ገና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና፣ ገና፣ ገና ክንቃንየሉ ኢና። ገና፣ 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 እግዚኣብሔር ገና፣ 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 እግዚኣብሔር ገና። ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ከማይ ዝተዓደለ? መን ኣሎ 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 ከማይ ዝተዓደለ? ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንጋብየሉ ኢና። ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንጋብየሉ ኢና። ገና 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 እግዚኣብሔር ገና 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 እግዚኣብሔር ገና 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 እግዚኣብሔር ገና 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 እግዚኣብሔር ገና ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንጋብየሉ ኢና። ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንጋብየሉ ኢና። ኣብ በረኽቲ ቦታ ክንዝምረሉ ኢና፣ ገና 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 ክንጋብየሉ ኢና። ዎ ኣምላኽ ብግብርታትካ ተሓጒስና፣ ብዛዕባ ግብሪ ኢድካ ክንዝምር ኢና። ኩለን መዓልትታትና ባህ ይብለና ኣሎ፣ ከማኻ ዝመስል መን እሞ ኣሎ? ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ ሞጎስ፣ ሞጎስ ንጎይታ የሱስ፣ ሞጎስ ንጎይታ የሱስ፣ ሞጎስ። ክብሪ ንኣምላኽ ሰማይ፣ ንኣምላኽ ሰማይ፣ ክብሪ ሞጎስ፣ ሞጎስ ንጎይታ የሱስ፣ ሞጎስ ንጎይታ የሱስ፣ ሞጎስ። ክብሪ ንኣምላኽ ሰማይ፣ ንኣምላኽ ሰማይ፣ ክብሪ ሞጎስ፣ ሞጎስ ንጎይታ የሱስ፣ ንጎይታ የሱስ፣ ሞጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ ሞጎስ፣ ሞጎስ ንጎይታ፣ ሞጎስ ንጎይታ የሱስ፣ ሞጎስ። ክብሪ ንኣምላኽ ሰማይ፣ ክብሪ ንኣምላኽ ሰማይ፣ ክብሪ ሞጎስ፣ ሞጎስ ንጎይታ የሱስ፣ ሞጎስ ንጎይታ የሱስ፣ ሞጎስ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ መን ኣሎ ከማይ ዝተዓደለ? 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 ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ክውን ብምስጋና ልበይ ተመላኡ። ኣሜን። ብምስጋና ልበይ ተመላኡ። ብምስጋና ልበይ ተመላኡ። ኣሜን። ብምስጋና ልበይ ተመላኡ። ሃሌሉያ። ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ሪኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? መወዳእታ ኣይኮነን ተጀሚሩ ዘሎ፣ እቲ ኣምላኽ ሰማይ ንዓይ ዝመደቦ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይተናፈ። ገና ገና ሓሳብ ስጋ ዝህልው ክፈልፍል ገና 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 ነገስታት ክሳዕ ዝስምሩ ክፈልፍል ገና ኣብ በረኽቲ ቦታ ክንዝምረሉ ኢና። ገና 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 ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና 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 ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና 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 እግዚኣብሔር ገና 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 እግዚኣብሔር ገና ኣብ በረኽቲ ቦታ ክንዝምረሉ ኢና። ገና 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 ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና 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 ክንቃንየሉ ኢና። ኣብ በረኽቲ ቦታ ክንዝምረሉ ኢና። ገና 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 ክንቃንየሉ ኢና። ሃሌሉያ። ሰይ። ሰሓቕ ገይሩልና፣ ሰሓቕ ገይሩልና፣ ሰሓቕ ገይሩልና፣ ሰሓቕ ገይሩልና። እልልታ መሊኡ ደንበና፣ እልልታ መሊኡ ደንበና። ዝሰምዐ ዘበለ ምሳና ይስሓቕ፣ ዝውዳእ ኣይኮነ ናይ እግዚኣብሔር መዓት። ዝሰምዐ ዘበለ ምሳና ይስሓቕ፣ ዝውዳእ ኣይኮነ ናይ እግዚኣብሔር ሰሓቕ። ክብሪ፣ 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 ክብሪ ንዓኻ፣ ሞጎስ፣ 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 ሞጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ ይግባኣካ እዩ፣ ይግባኣካ፣ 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 ይግባኣካ እዩ፣ ይግባኣካ። ክብሪ፣ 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 ክብሪ ንዓኻ፣ ሞጎስ ንዓኻ፣ ስብሓት፣ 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 ስብሓት ንዓኻ፣ ስግደት፣ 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 ስግደት ንዓኻ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ፣ ይግባኣካ እዩ፣ ይግባኣካ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣብ ሰማይ ምድሪ። ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረክ ኣዘማሪ። ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ መን ኣሎ ኸማይ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ? ሃሌሉያ፣ ሃሌሉያ። ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኦሆ፣ ኦሆ፣ ምሕረት ዝበዝሓሉ፣ ኦሆ፣ ኦሆ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ መን ኣሎ ኸማይ ዝተዓደለ? የለን፣ የለን። መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ሃሌሉያ። እግዚኣብሔር ኣምላኽ ባረኽ። ግዜን ዕድል ዝሃበና ኣምላኽ፣ ሕብረት ዝሃበና ኣምላኽ ስሙ ይኽበር። ሰብ ብዓቕሙ ሓንቲ እኳ ክገብር ኣይክእልን እዩ። ኣምላኽ ግና ዝኽእል ኣምላኽ እዩ። ኣብዚ ብፂሑና ኣሎ፣ ገና ከብፅሓና እዩ። ያ፣ ነታ ዝገደፍናያ መሬት ከዓ ከምዚ ጌርና ኸይድና ክንሕጎሰላን ከነኽብራን ክንጥቀመላን ኢና። ኣምላኽ ባረኽ። ደቅና እውን ርስቲ ክህልዎም እዩ። እግዚኣብሔር ይባረኽ። ስለተን ዝደኸማ ኣሕዋትን ወልኣሓት፣ ሶሪ፣ ሰዓት 7 ዶ ክንጅምር ከተማሊ? ለምለም፣ ኣበላ፣ ለምለም። ሰዓት 7፣ 7፣ ትማሊ 7 ናይ ንግሆ ጀሚረን፣ ሰዓት ክንደይ ከን? 7 ተፈላሊኸን? እዎ። ይስራሕ ነይሩ፣ እዚ ብምሉኡ መዓልቲ ማለት እዩ። ክሕግዝ ኢለ እኳ መፅየ ነይረ፣ ገለ ሽጉርቲ ተበተርኩ ኢለ ግን ኣይኮነን። መፅየ ግና ምሽ? እዎ፣ ስለዚ እያ። ኣምላኽ ኣባርክን። ምንታይ ንሕና ኣብዚ ክንሕጎስ ከኣ ንኸዓ ኣብቲ ኮይኖም ከዓ ምስ ቆልዑ ዝዳረቑ ከዓ ኣለውና። እግዚኣብሔር ይባረኽ። ያ፣ ስለዚ ስኡል ይኮነን ነገራ ዝኸይድ ዘሎ። እግዚኣብሔር ረዲኡና ሓደ ስለ ዝኾንና፣ ስለ ተሓጋገዝና፣ ጽባሕ እውን ከዓ ንርኢ ስለ ዘለና። ያ፣ ጽባሕ ከዓ እንታይ ንገብር ኣለና? ንርኢ ኣለና። ኣምላኽ ባረኽ። ያ፣ እዚ ስለ ዝኾነ ኢና ነብር ዘለና። ክብሪ ንኣምላኽ ይኹን። ክንጽሊ ኢና እሞ ናብቲ ምሳሕ ክንከይድ ኢና። እተኽእል ኣምላኽ፣ እትረድእ ኣቦ፣ ክሳዕ ኣብዚ በጺሕካና ኣለኻ። እበነዘር እዩ ስምካ። ክብሪ ንዓኻ ይኹን። እግዚኣብሔር ኣምላኽ እንዳረዳእኻ ከም ትረድኣና ንኣምነካ ኣለና። ሎሚ ነዚ እግዚኣብሔር ኣምላኽ ኣብ ቅድሚኻ ዘቕረብናዮ ባርያኻ ምስ በዓልቲ ቤቱ ጎይታየ ኣብዚ ሕብረት እዚ እግዚኣብሔር ኣምላኽ እንሆ ደገፍ ክኾኑ ክተጽንዖም እግዚኣብሔር ኣቦየ ናይ ምሕርነት ጸጋ ነዚ ህዝብን ዘውፅእዎን ዘእትውዎን ክኾኑ ክእለት ክህልዎም እግዚኣብሔር ንጽሊ ኣለና። እግዚኣብሔር ኣቦየ ኩሉ ካባኻ ብኣኻ እዩ። ክብሪ ኩሉ ንዓኻ ንህብ ኣለና ጎይታ። ህዝብኻ ብሩኽ ይኹን። እናተዓወተ ይተዓወት፣ እናበርሀ ብርሃሉ፣ እናሰዓረ ኸዓ ይሰዓር። ነዚ ንበልዖ ንሰትዮ ኸዓ እግዚኣብሔር ኣምላኽ ይባርኸልና። ነተን ዘገልግላ ኣእዳው ባርኽ ብስም ኢየሱስ ክርስቶስ ኣሜን። በሉ ከምዚ መርሑና።